ያለ እግዝእትነ ማርያም ወይገብር ኩሎ ዘተአዘዘ ውስተ ዝንተ መጽሐፍ ብሩክ ይኩን ስምሽ ለዓለመ ዓለም። እሰግድለኪ እሰግድለኪ ወእወድሰኪ ኦ እግዝእትየ ማርያም በከመ ወደሰኪ ዮሐንስ አፈወርቅ ዘእምወድሳሙ እንዘ ተፈሥሒ እግዝእትየ ማርያም ቅድስት ድንግል ዘተሰውረ እምኔኪ እግዚአብሔር ቃል ወወፅአ እምኔኪ ተፈሥሒ ኦ እግዝእትየ ማርያም ዘወፅአ እምኔኪ ለእግዚአብሔር ዘበአማን ዘአሰሶ ለበጉ ግልፍ ወሰወረቆ ጸሮሪ ወመትከፍቱ ተፈሥሒ ኦ እግዝእትየ ማርያም ድንግል ተብለኪ ተበትከ ማእሰረ ሔዋን ማኅመሚን ተገለፋ እግዚአብሔር ውሰደይነ ተፈሥሒ ኦ እግዝእትየ ድንግል ማርያም ምድር ቅድስት እንተ በጽሐኪ እግዚአብሔር እንዘ ይጽአን ዲበ ደመና ብሩህ ወእባብ ውስቴትኪ ተፈሥሒ ኦ እግዝእትየ ማርያም ድንግል ዘአስተርአየ እምኔኪ እግዚአብሔር ቃል ዘየዐርፍ በቅዱሳኑ ተፈሥሒ ኦ እግዝእትየ ማርያም ድንግል ዘሰብረ ብኪ እግዚአብሔር ይትወለድ እምኔኪ ቃል ዘንሰግድ ለቱ ምስለ አቡሁ ወመንፈስ ቅዱስ ተፈሥሒ ኦ እግዝእትየ ማርያም እሙ አንቲ ለዘሐዋርያው አነ ተፈሥሒ ኦ እግዝእትየ ማርያም ድንግል ዘወለድኪዮ ለአማኑኤል ዘአቀብ ማኅተመ ድንግልናኪ እንበለ ሙስና እምድኅረ ልደቱ ሰላም ለኪ ኦ እግዝእትየ ማርያም ድንግል እንተ ወለድኪ አምላከ ዘይትነሰት መሰረተ ማኅፀንኪ ሰላም ለኪ ኦ እግዝእትየ ማርያም ድንግል እንተ ወለድኪ አንጉሰን ዘይትረሃወን ዘይትወለድ አንቀጸ ማኅተመ ድንግልናኪ ወተሰሜኪ እምነ ወአመተ በዕለተ ተምዳሪነ ቅዱስ ሰላም ለኪ ኦ እግዝእትየ ማርያም ድንግል እስመ ረከብኪ ሞገሰ እግዚአብሔር ምስለኪ ጸልዪ ወሰአሊ ለነ ምሕረተ በፍቁር ወልድኪ ከመ ይስረይ ለነ ኃጣውኢነ ተአምሪሃ ለእግዝእትነ ቅድስት ድንግል ማርያም ወላዲተ አምላክ ጸሎታ ወበረከታ ወምሕረተ ፍቁር ወሰአሊ ለነ ሕዝበ ክርስቲያን ለዓለመ ዓለም ወእምድኅረ አግብእዋ መላእክት ውስተ መካና ለእግዝእተ እግዝእትነ እምሰማይ ትቤሎ ለዮሐንስ ወነዋ ነግረከ ምስጢረ ህቡአ በልብ ወበሊና ዘይጠየቅ ወዘኢይትረአይ ለዓይን ዘከመ ከሰተ ዲተ ወልድየ ወፍቅሬ እግዚእየ ኢየሱስ ክርስቶስ እንዘ እጼልይ በጎልጎታ መጅጀተ ሰዓቱ ሰዓት ዘውቱ ለዓርብ ወእምዝትቤሎ መጽአ ደመና ብሩህ ወጾረኒ ወአደወኒ ማእከለ ጽንፈ ሰማይ ወምድር አይረገኒ ወይቤለኒ ሰላም ለኪ ኦ ወላዲትየ እስመ ተወለድኩ እምኔኪ ፈለገ ሰላም ወይቤለኒ አነ እከስት ለኪ መንክረ ወመድመመ ወአውሳእክዎ ወይቤሎ ለወልድየ በከመ ምሕረትከ ወአውሳእኒ ወይቤለኒ ነጽሪ ታሕተ ውስተ ምድር ወነጸርኩ ታሕተ ወርኢኩ ከመ ኩሉ ዓለም ኮንቱ ውእቱ በከመ ይቤ ዳዊት ነቢይ ሰብእሰ ኮንቶ ይመስል ወመዓልዩኒ ከመ ጽላሎት ይሃልፍ ወካዕበ ይቤ ሰብእሰ ከመ ጽጌ ገዳም ከመ ይፈሪ እስመ መንፈስ ይወፅእ እምኔሁ ይሄል ወይአምር እምከመ ካኖ እንከሰ አውሳእክዎ ለወልድየ ወቤሎ ከንትኑ ይዚሃሩ እጓለ እመሕያው እንዘ ከመ ይሃልቁ ወይጠፍኡ አውሳእኒ ወይቤለኒ ሰማዕክሙ ብእሲ አማጺ ዘይዚሃር በእከዩ ወይአንስ ኩሎ አሚረ ወእንተዝ ይሃልቁ ወይጠፍኡ ከመ ትእዛዝ ከመ ዝውእቱ ሕይወቶሙ ወንብረቶሙ ለእጓለ እመሕያው ወካዕበ ሰአልክዎ ለወልድየ ወይቤ ፈቀድኮ ርእያ ሶበ ትወፅእ ነፍሶሙ ለጻድቃን ወእቱኒ አውሳእኒ ወይቤለኒ ተአገሲ ምሕረ ወአነ አርእየኪ ወእምዝ ርኢኩ ዓሰርተ ወክልኤተ መላእክተ ብርሃን ዘውስተ እዴሆሙ መስቀል ወማዕጠንታተ ዘወርቅ ወበእንግዳሆሙ ማዕተበ ወልደ እግዚአብሔር ከመ ይትቀበልዋ ለነፍሰ ውእቱ ጻድቅ ወከማሁ መልአከ ጽልመትኒ መጹ ሀቢሃ ወሀተትዋ ወሀጡእ ምክንያተ ለአሊሃ ወሆሩ ወመላእክተ ብርሃን እስመ ቦኡ ሀቢሃ ከመ ይንሥእዋ ወይቤልዋ ተፈሥሒ ወተሐሥኦ ንጽሕት ወብርህት ነፍስ እስመ ናሁ ኩልነ ንትፌስሕ ብኪ ወንሕነሁ ርኡሰ ሀገርኪ ወእንተዝ ይቤ ዳዊት ተፈሥሓይኩ እስመ ይቤሎኒ ቤተ እግዚአብሔር ነሐውር ወቆመ እገሪነ ውስተ አዕጻድኪ ኢየሩሳሌም ስሕንጽት ከመ ሀገር እለ ከማሃ ወህቡረ ምስሌሃ እስመ ህየ አርጉ አሕዛብ ሕዝበ እግዚአብሔር ስምዐ እስራኤል ከመ ይደልዩ ለስምከ እግዚኦ እስመ ህየ አንበሩ መናብርቲሆሙ ለኮንኖ መናብርተ ቤተ ዳዊት ወተዚአነሁ ለህነሃ ለኢየሩሳሌም ወፍስሖሙ ለእለ ያፈቅሩ ስመከ ይኩን ሰላም በኃይልከ ወትፍሥሕት ውስተ ማእከለ ክበዲከ በእንተ አህየውየ
ወመጽእ አሃዊየ ወብጽየ ይትናገሩ ሰላም በእንቲአቸው ወእንተ ቤተ እግዚአብሔር አምላችየ ሐሰስኩ ሰናያተኪ ወይዜኒ ኦ ምርህት ነፍስ እስመ አንትኒ መርጭዮ ለዝንቱ ዓለም ኃላፊ ወአስተኀፈርኪዮ ለዲያብሎስ ወለኩሎሙ ሰራዊቱ ኪያኖ አዲ ተዘከርኪዮ ዘይቤ ጳውሎስ እስመ ኃላፊ ንብረተ ዝንቱ ዓለም ወዘንተ ኩሎ ዘይቤ እለሂ ይበልዑ ኮኑ ዘይበልዑ ወእለኒ ይሰትዩ ከመ ዘይሰትዩ ወእለኒ ይትፌሱ ከመ ዘይትፌሱ እለኒ ያወሱ ከመ ዘያወሱ እስመ ኃላፊ ውእቱ ንብረተ ዝንቱ ዓለም ወዘንተ ኩሎ ተዘኪረኪ መንኪዮ ለዝንቱ ዓለም ዘይቤሊ ወይማስን ወረስኪዮ ከመ ጸርቀት ትፍቶ ወአምሰልኪዮ ከመ ኩርስዕ ወአፍቀርኪዮ ለዘይበሊ ወኢማስን ወለዘይነብር ለዓለም ወይእዜኒ ንዑር ሀበ ኳሎ ፍስሓ ወእምድኅረ መጹ መላእክተ ብርሃን ዘውስተ አክሊላት ብሩሃት ዘይጸውሩ በአዝገና ወርቅ ወብሩር አሰርቱ በክልኤቱ ማኅተተ ብርሃን ወይበርህ ብርሃኖሙ ምስጢተ እምፀሐይ ወወርህ ክርስቶስ እሊ መጽአ እስከ ነሐምስ ሰማይ ወአነሂ ኮርኩ ምስሌሆሙ ከመ እሳለማ ለኢት ነፍስ ወገብሩ ይባቤ ብርሃነተ ብርሃን ሰራዊተ ብርሃን ወአነሂ የበኩ ምስሌሆሙ ወተመሰልኩ ለዳዊት ነቢይ እስመ ሌሊሁ ዳዊት ይቤ ክቡር ውእቱ ለጻድቅ በቅድመ እግዚአብሔር ጥፉ ደዊክሙ ወየብቡ ለእግዚአብሔር በቃለ ትፍሥሕት ወአብጽሕዋ ለኢት ነፍስ ቅድመ እግዚአብሔር ወይቤልዋ ነፍስ ተፈሥሒ ወተሐሥሒ እስመ ናሁ ዝኬ ውእቱ ፈጣሪች እግዚአብሔር ስግድ ወአምሒ ወሶበያ ሰገደ ኢት ነፍስ ለእግዚአብሔር ፈጣሪሃ ወይቤሎ መልአከ እግዚአብሔር ዘያቅባ ለኢት ነፍስ ኦ እግዚአብሔር እስመ ነገርኩከ ትካት ዘገብረት ኩሎ ውስተ ዓለም ቀድሳ ወአክብራ ወአውሳ መኮንነ ጽድቅ ወይቤላ ለኢት ነፍስ ሰላም ለኪ ኦ ብርህት ወንጽሕት ትካት ዘገብረት ኩሎ ውስተ ዓለም ቀደሳ ወአክበራ ወአውሳ መኮንነ ጽድቅ ወይቤላ ለኢት ነፍስ ሰላም ለኪ ኦ ብርህት ወንጽሕት በከመ ፈጠርኩኪ ቀደሙ ይእዜኒ መጻእክን ወሀቤየ ወነዋ በእስክኒ ከመ ጸጌረዳ ዘገነት ወይእዜኒ ዘኢሐሰብክኒ አነኒ ኢሕስወኪ ወለኪ አነስ በድኃሪት ዕለት ወትገቢ ውስተ ሥጋኪ በከመ ነበርኪ ወትትፌጊ ምስሌ በብሔረ ትፍሥሕት ወእምድኅረዝ ወሀባ ለኢት ነፍስ ልብሰ ጻዕዳ ዘይትአነ ወዘይተፈትለ በደሰብ ወቃል ወሀባ ሰለስተ አክሊላተ ዘይበርህ እምፀሐይ ወወርህ ምስቢተ ወጸውዖ ለቅዱስ ሚካኤል ሊቀ መላእክት ወይቤሎ ንስአ ለኢት ነፍስ ውስተ ገነተ ትፍሥሕት ወአንብራ ውስተ ዕፅነ አብርሃም ይስሐቅ ወያዕቆብ ወትንበር በየ እስከ አመመጽእ ዳግመ በድኃሪት ዕለት ወሰበሰቡ ኩሎሙ ቅዱሳን ከልሁ እንዘ ይብሉ አማን ፍትሕከ እግዚኦ ወጽድቅ ኩነኔከ ወተፈሥሑ ኩሎሙ ሰራዊተ ሰማያት ወአነሂ ተፈሥሐይኩ ምስሌሆሙ በከመ ይቤ ዳዊት ፍኖኔሁ ለእግዚአብሔር ብፁዕ ወያስተፌስሕ ልበ ወካዕብ ይቤ ዘጻመወ በዓለም ይሐዩ ለዝልፉ እስመ ኢሬኢ ሙስና ወአስተፋነውዋ ለኢት ነፍስ ወአብጽሕዋ ውስተ ገነተ ትፍሥሕት ወተቀበልዋ ጻድቃን ወሰማዕት አብርሃም ይስሐቅ ወያዕቆብ ወኩሎሙ ሰራዊት ወኢያሃለወ አበዊነ ቅዱሳን አዳም ወሔዋን አዳዊትኒ ይዜምር በውስተ እንዚራ ማእከሌሆሙ ወይቤልዋ ለዛቲ ነፍስ ሰላም ለኪ ኦ ንጽሕት ነፍስ ንኢ ጻኢል ውስተ ሕይወት ሀበ ፍስሓ ዘአልቦ ደዌ ወሕማም በከመ ይቤ ዳዊት ነቢይ ግብኢ ነፍሴ ውስተ ዕረፍትኪ እስመ እግዚአብሔር ረዳእኪ ወሆረት ኢት ነፍስ ምስሌሆሙ ወቦ ዘይብል እምኔሆሙ ቅዱስ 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 እግዚአብሔር ጽባኦት ፍጹም ሙሉእ ሰማያተ ወምድረ ቅድሳተ ስብሐቲከ ወቦ ዘይቤ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ወሀባ ለዛቲ ነፍስ ሰናይ ዕረፍት ወፄዋ እምዲአብሎስ ወአድኃና እምእደ ጸላኢ ወአግብአ ውስተ ሕይወት ዘላለም ወዘንተ ኩሎ ራእየ ነገረቶ ለዮሐንስ በእንተ ነፍስ ብእሲ ጻድቅ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወዮሐንስ እኒ ይጽሕፍ ጥንቁቀ ኩሎ ዘነገረቶ ወዜነወቶ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ ወበረከታ ያሉ ምስለ ኩልነ ሕዝበ ክርስቲያን ለዓለመ ዓለም በረከታቲሃ ለዛቲ እግዝእትነ ሃሌሉያ ሃሌሉያ
ሃሌሉያ ናዛዚትና ማዘር በማይሰረች ተጾረ ኦማርያም በእጀ ጸሎት ወጣ ወዘኑ ብርባን ወላዲተ አምላክ ማርያም በለሰብሳው ወሩካቤ ንስቴ ቃሌ ባቤ በረከት አፉች መዓዛ ቅድሜ ለነዳይ ሲው ለዘረከቦ ምንዳ ስብሐት ለኪ ማርያም በልከ መላእክት ዛርያም ስብሐት ለኪ ማርያም በልከ ጻድቃን ዘገዳም ስብሐት ለኪ ማርያም በልከ ርደቱ ለዝናን ስብሐት ይደለው ለታምርኪ ወታምርኪ ተበሳ ኩሎ ዓለም በበላይ ማር እግዚአብሔር ጸሎታን በረከታን አማላጅነታን ያደና አምላክ ቅድስት ድንግል ማርያም ምስጉና ይሁን። እግዚአብሔር አምላክና ማህበረቱን ሰላምን ያበና በረከታን ረድኤትና ሰላም ክርስቲያን ይባርካልና እግዚአብሔር ስታረ አስተዋደስ ሰማዕት ይጎረልና አቡነ ዘበሰማያት ንጉሠ
ሰላም ወመንፈስ ቅዱስ ፍቅር ለእግዝእትነ ማርያም በጎሰ መስቀሉ አፍሬ ለእግዚእነ ኢየሱስ ክርስቶስ ወትረ ይራቅ ማእከለ ማእከለ ኩልኩም እግዚኦ መሐረነ
ቅዳሴ መላእክት መስዋዕት ሐዋርያትን ጥምቀት ዮርዳኖስን ተቀበለ አምላክ ቅዳሴና መስዋዕትና ጥምቀትና ይቀበልና ሕፃናት ያወረደው ማያሉ ነፍሳ ጉርቲው ሃይማቲው አቡነ ጸገዛ በአብተ ማርያም ወለተ ብርሃን ወለተ ሩፋኤል ሶፊያ ነፍሳቸው መርባ በተሩ ወገነቷ በተነሳሩት መንግስትና ተውሰና ሕዝናና ዘና ድዝመት መንግስትና ተውሰና መብሩን ሰላሙን ያበና በዓል ነፃነትና ይባረክ አቡራትና ኤርትራና ወድ ባረከልና ሰናን ሁሉ ሰላም ድማ ይውደና ዝገለነ ተውባ አምላክ ያሮና አቡነ ዘበሰማያት ለና ይፍታው ስለዚህ ነው አምላክ ነው መድኃኒነ ኢየሱስ ክርስቶስ ካህን ሊቀ ካህናት ሠራያት ያቶ ደምሳ ሲያወሳው ቀረን ሳዘው አቡ ስልጣን ለአቡነ ሐዋርያት አቡነ ካህናት ሠራያት ያታለም በደሙ ንጹሕ እስራኤል ጉማታ ተቁም ዘጎርኩም ይባ ምራቦ ያምራቦ ትሉዛ ወገን ዱን ሰቁም ስለይዘ አቡ የካህናት አቡ የዲያቆናት አገልግሎቱ ሃይማኖት በበስ ሙቁም ቁርጣኑ ታነ የረሲ ኩምሏሉ ስማያት እግዚኦ ማር ነፍሰስ ወልዓሰብ ተኩል ተግዚኦ ጸጎናዊ ከስመትረክትስ በዛለ ፈይን አረነ በዘይ መጽይ ቀበነ ከማበተ ተክሲተና ማርያም ዚዮ ማረነ ክርስቶስ
ለመነኮሳት ገዳማውያን አበይነት ወልጅ መንፈቀ ሌሊት አሚያ ይበክዩ ኃጥኣን ወኢትሴሰዩ ወተጣስልሳ አሚሃ ዕለተ ምስለ አዋቂሁ ቡሩካን በደብረ ጽዮን
በስመ አብ ወወልድ ወመንፈስ ቅዱስ አሐዱ አምላክ። ጸሎተ ንስሐ ወጎይታ ኩሉ ዓለም ዝሓዝካ እግዚአብሔር አብ ቁስለ ሥጋና መንፈስና ነፍስና ንትፉ ዝንጽሐካ በአብ ሓደ ወልድካ ጎይታናን አምላክናን መድኃኒናን ኢየሱስ ክርስቶስ አቦና ጴጥሮስ ካውሒኻ ብስዛ ኩዕዝያ ድማ ቤተ ክርስቲያን ካንጽያና ሽላት ጌታ ታጋንን ተፈትፈዋን ከናውጽዋን አይኩልን የመፍታሕ መንግስተ ሰማያት ንዓኻ በጋይ ምድሪ ዝኣሰርካዮ ኣብ ሰማይ ዝተኣስረኸውን ኣብ ምድሪ ዝፈታሕካዮ ድማ ኣብ ሰማይ ዝተፈትሐ ኸውን ይዝበልካዮ ንስኻኻ ሰውእትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ነፃ ዝወፁን ይኹኑ። ሓጥን በደለኛን ብዝኾን ጉባኤ ብኻል ባርያኻ ብፍልጠት ብዘይፍልጠት ተወለሉ ጎይታ እዞም ኣገልገልትኻ ቦታተይ ኣሕዋተይ ንሓተይ ኣፅኒዕካ ሓለዎምን ተማሕፀሎምን ከምኡ ከዓ ሓጢኣተኛን በደለኛን ዝኾንኩም ዓይነታት ባርያኻ ሓሊ ብኣብ ስሉስ ቅዱስ ኣብ ወልድ ወመንፈስ ቅዱስ ዝተፈትሑን ነፃ ዝወፁን ይኹኑ። ወመሓሪ በዓል ብዙሕ ምሕረት መፍቀሪ ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሖም ናይ ሰብኡትን ኣንስትን ባሮትካ ንስሕቦም ተቐበል። ናይ ዘለኣለም ሂወት ብርሃን ካብ ናብርሃሎም ጎይታ ኩሉ ሓጢኣቶም ሕለቀሎም ንስኻ ልዋት መፍቀሪ ሰብ ኢኻ እሞ ኦ እግዚኣብሔር ኣምላኽና በዓል ብዙሕ ምሕረት ንሓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ሓጥ ንባርያኻ ሓጢኣተይ ስረየለይ ንኩሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብእንዛርቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ ሕደገልና ስረየልና ኣናሕሲልና የቕረበለልና ንስኻ ለዋም እግዚኣብሔር ኣምላኽና ንስኻ ለዋም መፍቀሪ ሰብ ኢኻ እሞ ጎይታ ዝተበታሕና ነፃ ዝወፃና ንበረና ንኩሉ ልባ ፍትሓዮም ሓጢኣተኛ ንዝኾንኩን ዓይነ ኣገልጋሊኻ ምፍትሓኒ ኦ ጎይታ ንርእሰ ሊቃነ ጳጳሳት አባ ባስልዮስ ዘክሮ ንብፁዕ ጳጳስ አባ ጳውሎስ ዘክሮ ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላም ንሕልወና ኦ ጎይታ ሃገርና ኤርትራ ነዚ ሃገር እዚኣ ዘክራ ኦ ጎይታ ሊቃነ ጳጳሳትን ኤጲስቆጶሳትን ንቀሳውስትን ዲያቆናትን ኣናጉንስቲ ስራንበብትን መዘምርን ደናግልን መነኮሳትን ረዳን ተዋረድ ዘይብለን ዘኽተማትን ሰብኡትን ኣንስትን ኣረጋውትን ህፃናትን ኣብዛ ቅድስት ቤተ ክርስቲያን ቆይሞም ዘለዉ ጽምሃ ኩሎም ዘክር እምነት ክርስቶስ ኣጽንዓዮም ነሳእታ ግብሪ ሃይማኖት ኣቡነ ጸጋ ዘአብ ሃብተ ማርያም ወለተ ብርሃን ወለተ ሩፋኤል ሶፍያ ኦ ጎይታ ብኾነ ሃይማኖት ጸኒሖም ንዝሞቱ ኣቦታትናን ኣዴታትናን ኣሕዋትና ንሓትና ንዘክሮም ነፍሶም ንስ ኣብርሃም ይስሐቅን ያዕቆብን ኣነብርን ኣናም ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ መምሓለን ምውጋዝን ኣድሕነና ብክሕደትን ብርክሰትን እስከ ሓትለወት ሃይማኖት ምስ ኣረማውያንን ካብ ምጽንባር ኣድሕነና ኦ ጎይታ ጥበብን ሓይልን ልብን ምስትውዓልን ኣእምሮን ሃበና ኩሉ ሰዓት ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ሰዓት ዘለኣለም ፈፂምና ካብ ንርሐ ግበረና ኦ ጎይታ ፍቓድካን ድሌትካን ኩሉ ሰዓት ክንፍፅም ሃበና ስብና ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ሕይወት ዝሓፈልና ብጎይታና ኢየሱስ ክርስቶስ ምስ መንፈስ ቅዱስን ምስጋና ስልጣንን ንዘለካ ለምን ኩሉ ሰዓት ንዘለኣለመ ዓለም ኣሜን። ቅዳሴ መላእክት ገይሩ ይቀበለና እግዚአብሔር ኣምላኽና ጀሚሉ ብሰላም ይፈጽመና በረኸተ ረድኤታን ያድልና ድንግል ማርያም ይክፍለና ዝተባረኸ ሰንበተ ክርስቲያን ይበለና እግዚአብሔር አቡነ ዘበሰማያት
እግዚአብሔር ያሉ ምስለ ለአቅረብ ተዘከረ እግዚኦ ለአቅረብ ለሰንተ ቁርባን ወለአጽብት ያማሞም ለኩሎም አስማሙ ዘበስምያት ወተቃደ ሰለገብረ ገዛም ጻድቅ ወዛት ይለቅመ ክባሌ ገለቅመ ወቅምቶ ቁርባን ጻድቅ ወሳይታ ወናምራው ለሰራይ ገለቅመ ከማት ወጋ ወአሙዳረ አብረት ተዛወዝ ወዛው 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 ለአብያት የሆኑ ለሰናቲ ወተዘከረ ወተዘከረ ለከማት ተዘከረ ስለነበ ወዲባም ከማት ተዘከረ ወስተነ መንግስት ከዘላለ እዚህ የሚጥልቀሙ አሰስኩ ከጸከ ከጸዚያከ አሰስ እግዚኦ ወይ ምን ከጸከ ከብሪያከ ገብረ ከተማ ያከረዳ ይብራነ ይብራነ ወታና አምላቸው ብራኔ አብረ ኢየሱስ ክርስቶስ አብየስ መንተባን ተናላቲ ነበር አማን ክርስቶስ አምላክ ነዘብ አማን በየማን ከባረክ ወደቀ ወቀደስ ባይል ባስ ነው በመንፈስከ ዘንቶ ነሰብ መስገታ ስራን መቆምሰን ካለኩም ዝመረልና ከዛው ቋቋት የተወበ ለስሬታ ኃጢአት ማበ እግዚአብሔር አባመን ኃይሎ በረከት ወብርሃን ዋቤለ ቅዳሴው ቅዳሴ ለዛቲ ቤተ ክርስቲያን እግዚአብሔር አምላክ ነዘቶ ከፍቆ ቁርባን አቤል ወስተት ወለና ወሰታውት ወለ አብርሃም ወሰተ ሰደብ ኤልያስ በደብረ ከረሜሎስ ወለ ዳዊት ወደ ከብሰቶች ለሰራይ ከዘውለት ቤተ መቅደስ ከማቦቶ በከመባው ቁርባን አትገብር ገዛ ባለ ስብከ ፍት የፈዳሰና በዛ ዓለም ዘይ መጽይ ዜን ወዘፈን ወለ ዓለም ዓለም ክርስቶስ አምላክ ነዚህ ነው ሰባ ማዞር ጎሳከ ወስተከብካዞ ወስተከብካዞ ዘገሊላ ወባረከ ለው ወረሰ ከለማይ ወይን ከማውረስ የለዘንቱ ወይን ዘርቡር በቅድሜ ኮይዜን ባርኮ ቅዱስ አንጾይ ኩላይ ወተነፍስ ነው ስጋን መንፈስ ነው ሁሉ ጊዜ ዓለም ሲያን አብ ወወልድ ወመንፈስ ቅዱስ ወመላእክት ተሲተዋስ የደሰናይ ወለ ሕይወት ወለ ብርሃን ወለ ስርየት ኃጢአት ለለም ለልቡና ወለ ፈውስ ወለ ምክረ መንፈስ ቅዱስ ይዜን ወዘልፈን ወለ ዓለም ዓለም ወጣኝ ወበረከት ለለይሰቲም ደምከ ክቡር አላቲናን በአማን አሜን አሜን። እግዚአብሔር አባዜ ኩሉ ዓለም አምላክነ አሜን። ወወልድ ወመንፈስ ኢየሱስ ክርስቶስ መድኃኒነ አሜን። መንፈስ ቅዱስ ጰራቅሊጦስ መጽንዕ ወመንጽሔ ለኩልነ አሜን። እግዚአብሔር አባዜ ኩሉ ዓለም አምላክነ አሜን። ወወልድ ወመንፈስ ኢየሱስ ክርስቶስ መድኃኒነ አሜን። መንፈስ ቅዱስ ጰራቅሊጦስ መጽንዕ ወመንጽሔ ኩልነ አሜን። እግዚአብሔር አባዜ ኩሉ ዓለም አምላክነ አሜን። ወወልድ ወመንፈስ ኢየሱስ ክርስቶስ መድኃኒነ አሜን። መንፈስ ቅዱስ ጰራቅሊጦስ መጽንዕ ወመንጽሔ ኩልነ አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ለስሙ ይኩሎ ጊዜ ይዜን ወዘልፈኒ ወለ ዓለመ ዓለም ጸልዩ ሊተ አበዊየ ወአኀዊየ ላዕሌየ ወላዕለ ዝንቱ መስዋዕት ዋንካም በጉሩ ገጽ ይቀበል ካወታትን ቅዳሴ ምልአት መስዋዕት ሐዋርያትን ተቀበለ አምኖ ይቀበለና እግዚአብሔር ለምንጋ ሁሉስ ማዕና ተወሩ ዘካና ጾርና መልከ ዘደቀና አሮን ዘካራስ መስዋዕትን ተቀበለ መስዋዕትን ቁርባን ካን ይቀበልካ ቅዳሴ ምልአት መስዋዕት ሐዋርያትን ተቀበለ አምላክ ቅዳሴና መስዋዕትን ይቀበልና አቡነ ዘበሰማያት ንበል ተዘከረኒ ወአብየ ቀሲስ ወጸሎትከ ቅድስ እግዚአብሔር ምሕረት ያህል መስዋዕት ካን ቁርባን ካን በጉሩ ገጽ ይቀበልካ ወታ ተደነንስ መረው ወታ ተደነንስ መረው ወታ ተደነንስ መረው ፍርሃት እግዚአብሔር አዘዘልና ያወጣ ተወል
ሁሉ ጎይታና አምላክናን መድኃኒናን ኢየሱስ ክርስቶስ ነመስግና ለና ሰዊርና ረዲና ሐዲውና ወሪብና ተቀቢልና ተባይኩና አጽኝናን ከሳዚያ ሰዓት እዚያው ናጽና ሐጅ በዛ ወደ ሰዓት እዚያው ሁሉ ዘመን ይወጣ ሰላም ሁሉና አዜ ወሎ እግዚአብሔር አምላክ እግዚአብሔር ሁሉ ተዛብኩል ጎይታና አምላክና መድኃኒና ኢየሱስ ክርስቶስ ሁሉ ግብርና ሁሉ ግብርና ውስጥ ሁሉ ግብርና መስጊና ካሉና ስለሰበርካና ዝረዛካና ዘሐለፈና ነባሁ ስለዘብረካና ተቀበልካና ስለዛቀብካና ዘጽሐካና ዘዛዛት ዚያውን ስለዘብጻካና መስጊናካና እሱ መስዋዕትን ቀዳማያትን አስራትና መዘከታን ምስጋናን ቀደም ብዙ አጅሮን ጎዱ ዞን ዛሬን ኩሩና ለዞን ዘም ለምለቶ መንግስት ሰማያት ይቀበላል ሁሉ ወራ ስልጣን ዘሎ እግዚአብሔር አምላክ
ሳዞን ሐዋርያት ከነዛን ሳዞን ሐዋርያት ከመዛሙታን ሳዞን ሐዋርያት ከነ ኦፊካ ወስኩዛ ዘካሩስ ኩዛ ወብዛለ ሁሉ ማታተም ጋደበለው ዚያር ሁሉ ማታተም ጋደበለው ዘልካ መጁና አብዛ ቅድስት ቤተክርስቲያን ጋር كل جزء كذا سرعة صور من صار كتاب زعل زعتات كستسرين كل ما استعمل تأكيد وتعلم كاسون وقت أساس تعرف كذا تبقى جاء وفكر سو كابي وناس كاسان من دلنا لنا منصوبات كسبوتنا نستنا قطعتين أتين حواتين عتين من تاي من تلوم صوب قاعد كلام أكون مسوي خارج ما نمزلوا كلهم ما منات من كالنا بقول كارث كسر الله ما زرعتنا وصرنا وتقبلنا بدرت يفرضنا بزعتت تقول كل فات بقولون مزرع وكابت ساعة بدلنا كان يسلم سؤال تقامو ولو بكر سبوا تعبتنا عتاتنا زريتها بنا بالغنا لبسنا نسأقولنا ورزقنا تعير حتى تنجمنا نروح تدبر عني نسأقول تقوى ما تك أبونا سكزا بارت مريم ولد بران ولد ربايل صوفيا نفسات المعروف فراسم كملا نقصوات كم ترزنا عنا لبرا ويتان لعنا ملعنا سكسو سلاموس كان قلنا عنا ربانا ربنا وصول زماقوان سامع المهم ظروف سكسو نمس عزل عالم عالم فزعل زيادة بركو وعزلوك عندي أقول لوم المنان نهاي مسكين زخوك أقل كاري خام قافل سكسو سلاموس
ለተለለው ቅድስት ቤተ ክርስቲያን ስቡከ እግዚአብሔር ይጸብሖሙ መካነ ዕረፍት እንተ ለአበሱ አበዊነ ወአኀዊነ ስቡከ እግዚአብሔር ይትቀየሞሙ ናየው ወሳይተ ያቆሙ መዓዙ እንተ ዝናወርና ስቡከ እግዚአብሔር ይኮኑ ዝናመ ሀበ ዘይትፈቅድ መካን እንተ ማየት አብላሃና ስቡከ እግዚአብሔር ይብላችሁም እስከ መስፈርት ወአብ እንተ በየምድር ስቡከ እግዚአብሔር ያበፍሪሃነ ዘደምን ለዘር ወለማይለር ወለኩልነ ለዘበሰማት ስእል ወናስቡክ በመንፈሰ ሰላም ይክደነ ወይጸጉበነ ወያብል አይታ ባቢነ ክገቡን ሳሉ እግዚአብሔር ከመተሰጥ ወዘሮታ ይትበረከብ የተሳከ መንፈስ ቅዱስ ከመዘብ ቃል ሲታወቅ መካስነት ያወቅ አንድ የበስለት ነገር ሐዋርያ ድገር ሳሉ እግዚአብሔር አምላኬነ ከመሰጥ ወዘሮታ ይትበረከብ
መልእክት ጳውሎስ ናብ ሮሜ ምዕራፍ 10 ካብ ቁጥሪ 1 ክሳብ 9 ኣቱም ኣሕዋተይ ሃረርታ ልደይን ምእንትኦም ናብ ኣምላኽ ዘቕርብዎ ጸሎትን እስራኤላውያን ምእንቲ ክድሕኑ እዩ ኣብ ዝተጋገየ ፍልጠት ዝተመስረተ እዩ እምበር ብኣምላኾም ቅንዓት ከም ዝኾኑስ ኣነ እነግረኩም ኣለኹ። ነቲ ብኣምላኽ ዝመጽእ ጽድቂ ሰኣን ምፍላጦም ጽድቂ ርእሶም ክተኽሉ ብምድላዮም ንርእሶም ኣብ ትሕቲ ጽድቂ ኣምላኽ ኣየግዝኡን። ዝኣምን ዘበለ ኩሉ ምእንቲ ክጸድቕ ክርስቶስ መደምደምታ ሕጊ ሙሴ ብዛዕባ ክርስቶስ መደምደምታ ሕጊ ሙሴ እዩ። ሙሴ ብዛዕባ እቲ ሕጊ ብምግባር ዝመጽእ ጽድቂ እቲ ንሕጊ ዝፍጽም ሰብ ብእኡ ብህይወት ክነብር እዩ እናበለ ይጽሕፍ። እቲ ካብ እምነት ዝመጽእ ጽድቂ ግና ከምዚ ይብል፣ ብልብኻ ብክርስቶስ ከውርዶ ናብ ሰማይ ዝድይብ ምን እዩ ኣይትበል፣ ወይ ንክርስቶስ ካብ ሙታን ከተንስኦ ናብ ሲኦል ዝወርድ ምን እዩ ኣይትበል። እንታይ ደኣ ይብል እቲ ቃል ማለት እቲ ንሕና እንሰብኮ ቃል እምነት ኣብ ጥቓኻ ማለት ኣብ ኣፍካን ኣብ ልብኻን እዩ ይብል። ስለዚ ብኣፍካ ኢየሱስ ጎይታ እዩ ኢልካ እንተመስክርካ ብልብኻ እውን ኣምላኽ ካብ ሙታን ከም ዝተንስአ እንተኣመንካ ክትድሕን ኢኻ። ከመይ ሰብ ብልቡ ኣሚኑ ይጸድቕ ብኣፉ መስኪሩ እውን ይድሕን። እቲ ጽሑፍ እውን ብእኡ ዝኣምን ዘበለ ኣይሓፍርን እዩ ዝብል። ኣብ መንጎ አይሁዳውያንን ግሪካውያንን ሌላን ጉሌላን የልዎን። ንሱ ናይ ኩሉ ጎይታ እዩ። ነቶም ዝጽውዕዎ ኩሎም ድማኒ ኣበርኪቱ ዝህብ እዩ። ከመይ ስም እግዚኣብሔር ዝጽውዕ ዘበለ ኩሉ ክድሕን እዩ። ግናኸ ነቲ ብእኡ ዘይኣመኑ ከመይ ኢሎም ክጽውዕዎ እዮም? ዝዓብኡ ከይሰምዑኸ ከመይ ገይሮም ብእኡ ክኣምኑ? ብዘይ ሰባኺኸ ከመይ ገይሮም ክሰምዑ? ከመይ ከም ዝኣምኑ ብዘይ ሰባኺ ከመይ ገይሮም ክሰምዑ? ከመይ ኣጋር እቶም ሰናይ ዜና ዘበስሉ ክንደይ ጽቡቕ እዩ ዝብል ጽሑፍ ዘሎ ሰበኽቲ እንተዘይተላቑኸ ከመይ ገይሮም ክሰብኩ እዮም? ግናኸ ከምቲ ኢሳይያስ ጎይታይ ምስክርነትና መን ኣመኖ ዝበሎ ኩላቶም ንወንጌል ኣይተቐበልዋን። እምበኣርሲ እምነት ካብ ምስማዕ እያ። ነቲ ዝሰምዕ እውን ቃል ክርስቶስ እዩ። እስከ ክሓትት ከቶ ዶ ኣይሰምዑን ማለት እዩ? ከም ዝብል ብርግጽ ሰሚዖሞ ኣለዉ። እስከ ደጊም ክሓትት እስራኤላውያን ከእሞ ኣይፈለጡን ማለት እዩ? ቅድሚ ሙሴ ኣነ ህዝቢ ብዘይኮነ ክቐንኣልኩም ኣእምሮ ብዘይብሉ ህዝቢ እውን ከኸልየኩም እየ ይብል። ኢሳይያስ እውን ደፊሉ ነቶም ዘይበደሉኒ ተረኸብ ኩሎም ንዘይሓለቱለይ እውን ተገለጥ ኩሎም ይብል። ብዛዕባ እስራኤል ግና ክቐበሎ ናብ ዘይእዘዙን
تقوامن هزبي مولو معاتي أعداوي زرقح ويول نعم بركات نعود بفقري نعم منفس قدساتي أفكاسي قدسة الله ويحكم زولده أولانيين أولانيهم ቀዳማይ ጴጥሮስ ምዕራፍ 6 ካብ 15 እስከ ፍጻሜ ንክርስቶስ ብልቡኹም ከም ጎይታ ተቐበልዎ ብዛዕባ እቲ ኣባኻትኩም ዘላ ተስፋ ንሓድሕድኩም ዘበለ ምላሽ መሃብ ምእንቲ ክትክእሉ ኩሉ ሰዓት ድልዋት ግናኸ ብለውሃትን ብክብርን ግበርዎ እቶም ነቲ ብክርስቶስ ዘለኩም ሰናይ ኣካይዳ ዝፀርፉ በቲ ዝፀርፍዎ ምእንቲ ክሓፍሩ ንጹህ ሕሊና ይሃልኩም ከመይ ኣምላኽ እንተ ደኣ ፈቒድዎስ ካብ ክፉእ እናገበርካ ሰናይ እናገበርካ ሓሳረ መከላኸል ክትጸግብ ይሓይሽ ክርስቶስ ምእንቲ ሓጢኣት ሓንሳብ ንሓዋሩ ሞተ ናብ ኣምላኽ ምእንቲ ከቕርበና ጻድቕ ከሎ ምእንቲ እቶም ሓጥኣን ሞተ ብስጋ ሞተ ብመንፈስ ግና ህያው ኮነ በዚ መንፈስ እዚ እውን ከይዱ ነቶም ኣብ ቤት ማእሰርቲ ዝነበሩ ነፍሳት ድሕነት ሰረኾሎም እዚኣቶም እቶም ቀደም ብዘመኖ እታ መርከብ ክስራሕ ከላ እግዚኣብሔር ብትዕግስቲ እናተጸበዮም ከሎ ምእዛዝ ዘኣበይዎ እዮም ኣብታ መርከብ ሒደት ማለት 8 ነፍሳት ብማይ ተሓና ማይ ናይታ ሕጂ ዝደሓንኩምላ ጥምቀት ምልክት እዩ ጥምቀት ከዓ እቲ ብትንሣኤ ኢየሱስ ክርስቶስ ብንጹሕ ሕሊና ናብ ኣምላኽ ዘቕርብ ልመና እዩ እምበር ናይ ሰብነት ርስሓት ዘሓጽብ ኣይኮነን ንሱ ናብ ሰማይ ዓሪጉ የማን ኣምላኽ ኣሎ መላእክትን ስልጣናትን ሓይልታትን ይግዝእዎ ኣለዎ ኦ ኣሃዊ ይታፍቅሩ ኣላለም ወዘይሃሎ ሰዓለም ኣለሙኒ ሃላፊ ፍትወትን ሃላፊ ስለኩሎ ሃላፊ
مسكولاتنا أزوا كريستيان نكون لمقص عن زلالة معلمنا آمين كبر حواريات عرب حالك أب حالس لو حسر تغطي ويتوب ناس أبتي قدامي صحفي زعباتي يسوس كان مجمع تعيزو كساعتا نسمع زعارق الله معاتي زغورون زمهارون أزت يلكا نيري نسمع كني معرابو نتوم زحاريهم حواريات بحيلي منفس قدس بحيلي منفس قدس أززهم لدعبي حماماتو لأربعة معاتي زاكل ناترأيهم زعبا منكست أملاخ كا إننا نقرهم موزح زي قاقي مرداتا حياكم زغلي جزاروسو أرأيهم وزوم أما عدي تقرميتو قلوها خنز سعب النابلي أززهم الذي أباي زسمعكم هو ناي أبوي تسفى تصبوي ينبر كافي يرسالم أيتوصو كمي يوحنس بنايو زتنغي نسخاتكم قنا لحرقوا المعاتدات بمنفس قدس كتطمغوا يقوم كتطمغوا أما عدي مسكروبو خا بيتاي أبزيك زيزي ديغان إسرائيل نلسكا منغستي تقوم الله نابلو حاطتو ኢየሱስ ከዓ ነቲ አቦ ብስልጣኑ ዝመደቦ ዘመንን እዋንን ክትፈልጡ አይተዋሃበኩምን መንፈስ ቅዱስ ናባኻትኩም ምስ ዝወርድ ግና ሓይሊ ክትቅበሉ ኢኹም ኣብ ኢየሩሳሌምን ኣብ ኩላ ይሁዳን ኣብ ሰማርያን ክሳዕ ወሰን ምድሪ ከዓ መሰኻክረይ ክትኮኑ ኢኹም በሎም زي مسبلة ما نرأيو مسماي عرقة كبعينتم كا دمنا زورتو نسو خعر كله نساتهم كا نفسنا أنكاريهم كتموتو كله إنه سعادة لهم تيز تغنمو كلتا سباي أبطاو دو إلهم أتم سب قليلا ስለምንታይ ይኹም ናብ ሰማይ ኣማዕዲኹም እናጠመጥኩም ደው ኢልኩም ዘለኹም እዚ ካባኻትኩም ናብ ሰማይ ዝዓረገ ኢየሱስ ከምቲ ናብ ሰማይ ክዓርግ ከሎ ዝረኣኽምዎ ከምኡ ገይሩ ከዓ ክመፅእ እዩ በልዎም ንእግዚአብሔር ቃል ዓበየ ተለዓለ ድማ ቅዱስ ኣብ ዝኾነት ቤተክርስቲያን ወጀ ተወሰነ بدنا يسوع جزاء الله وسلم ጸሎት
ቅድስት ሁል ጊዜ ድንግል ጽዮን ወላዲተ አምላክ አደ ክርስቶስ ደስ ይበልኪ አያና አርገና ጸሎትና ናባልና ፍቅር ወደባ አርገልና አርገናይ ጽድቅራን ስለ ክርስቶስ አምላክና ዘወለድክና ደስ ይበልኪ ኦ ንጽሕት ድንግል ነፍሳትና ምሕረት ገብረና ኃጢአትና አርገና ናቦይታና ለምንልና ኦ ድንግል ማርያም ቅድስት ንጽሕት ወላዲተ አምላክ ደስ ይበልኪ አርገናይ ሰባት ትልና ኃጢአትና አርገና ክርስቶስ ወለድክና በአርግ ንግሥት ጽዮን ወንጽሕት ድንግል ደስ ይበልኪ ኦ ናይ ማሪናት ተጋት ጽዮንኪ ደስ ይበልኪ ኦ ናማኑኤል አምላክና ዘወለድክና ደስ ይበልኪ አርግኑ ጎይታና ኢየሱስ ክርስቶስ ናይ ባሕቅበት ዓለም ጽዮን ምሕረት ጌና ኃጢአትና ምጥቃት ገላ ዝክርና ልመካዶና ክርስቶስ
እግዚአብሔር አምላክና ምሁሩ ሰላሙን የውደላ ነዛ ኩርጂ ሃይማቲው አቡነ ዘገዛ አባተ ማርያም ወለተ ብርሃን ወለተ ሩባኤል ሶፊያ ነፍሳት የማያወራ በደሩ ወገን ነዛ ወዘነ ዘወር ነው ሰማያት ወዘና አቡነ ዘበሰማያት በት ሰማያት ተራመና ስጋይ ቀደስ መንግስታት One
በረከት ይባረከና ይቀድሰና ቅድስት ቤተ ክርስቲያን ህንፃና ከተማና ቅዱሳን መላእክት ህብረት ዘለው ይወረድና ሁልጊዜ ፍራፍ መከካት ዘመቆ ቅዱሳን መላእክት በጊዜ በሰዓት ዘገልግሎ መላእክት ህብረት ዘለው ይወረድና ለቅዱሳን ዘላለም አለፍ እግዚአብሔር አምላክና መድኃኒናን በፈረሰብ ለቅዱሳን ደቀ መዛሙርት ኻና አገልገልትኻ ንጹሐን ሐዋርያት ከምሳ ዓለም ዝሰልጥ ከም ንስራይኻ ናይ መንግስትኻ ወንጌል ክመረው ክሰብኩ ውሽጢ ዝዋ ዘለኹ ለወይ ኩሉ ሕማምን ክሓዊን ካብ ዓለም ኣቐሊሉ ዝነበረ ምስጢርካ ክመሮ ዝለኣክ ከም ንስራይኻ ሓጭቃዊ ጎይታናን ኣምላኽናን ብርሃንካ ፅድቅኻን ለኣኸልና ናይ ልብናናን ናሕድናናን ዓይንታ ብርሃልና ቃል ቅዱስ ወንጌልካ ብጥባት ክንሰምዕ ዝወኣና ገበረና ከም ሰምዓና ክንሰርሕ እምበር ክንሰምዕ ጥራይ ኣይኮን ኣብ ክንዲ 1:30 ሰናይ ፍራዊ ህይወትና ፈሪባርኸና ናይ ህዝብኻ ብሰብ ሓድግ መንግስተ ሰማያት ወስተዳለና ክንከውን ብሩክ እግዚአብሔር ኣብ ኣሃዜ ኩሉ ኣይኩን ወቡሩክ ወልድ ዋሕድ እግዚእነ ኢየሱስ ክርስቶስ ዘተወለደ በእግዚአብሔር ወቡሩክ መንፈስ ቅዱስ ጰራቅሊጦስ መጽእ ኩልነ
ናይ መንግስት ወንጌል ባረክ እግዚኦ ዘወንጌል አስረድከ ሐዋርያ ከደገብረ ስምከ ይደርስ ያስካሪያን ለዓለም ኢየሱስ ክርስቶስ ወንጌል ሉቃስ ምዕራፍ 24 ካብ 45 ክሳብ ፍጻሜ ሽዑነተን ጽሑፋት ከስተውዕልዎን ኣእምሮኦም ከፈተሎም ከም ዝቐበሎም ክርስቶስ ሓሳረ መከራ ክቕበል ብሳት ዘይቲ መዓልቱን ካብ ሙታት ክትንስእ እዩ ብስሙኻ ንስሓን ሕርገት ሓጢኣትን ካብ ኢየሩሳሌም ጀሚሩ ኣብ ኩሎም ኣሕዛብ ክስበኽ ጽሑፍ እዩ ናይዚ ነገራት እዚ መስኻኽር ንስኻትኩም ኢኹም እንሆ ኣነ ተስፋ ኣቦይ ክሰደልኩም እየ ንስኻትኩም ግና ካብ ላዕለይ ሓይሊ ክሳብ እትለብሱ ኣብ ከተማ ኢየሩሳሌም ጽንሑ በሎም ሽዑ ኢየሱስ ንወፃኢ ክሳብ ቢታንያ ወሰዶም ኢዱ ኣልዒሉ ባረኾም ከባርኾም ከለኻ ካብኣታቶም ተፈልየ ናብ ሰማይ ዓረገ ንሳቶም ካብ ሰገድሉ ብብዙሕ ሓጎሱ ናብ ኢየሩሳሌም ተመልሱ ንኣምላኽ ኩሉ ሰዓብ ቤት መቕደስ ኮይኖም የመስግኑ ነበሩ ካብ ኦሪትን ካብ ነቢያትን ሓንቲ ቃል ካብ እትወልቕ ሰማይ
ወዲበ ርእሳከ ራበዊነ ብፁዕ ጳስነ አባ ጳውሎስ ወኩሎሙ የኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ኢየሱስ ክርስቶስ ዓለም ከተፈጥሮ ምስሉ ዝሆነ ወልደ ዋህዱና ምን ከብራን ዘመብራ ከማገኛ አምላክ ሰለፈ አምላክ ስም ደበር ፍጥሩ ዘይኮነ መለኮትም ሰማረስ ወነ ቅዱስ ተፈጥሮ ዘይኮነ ዝምር ዘለም ኩባብ ሰማይ ዘለም ተፈጥሮ ይቆን መንዳላ መንተሰብ እንደሃና ሰማይ ዘወረደ መንፈስ ቅዱስ ጋር ወደ ስንት ማርያም ስጋ ለበሰሰ ኮነ ሰንቆ ይደል አብዘው እንደተለለት
ሞት በምምጻእ ያወልድ ካብ ጎይታና መድኃኒናን ኢየሱስ ክርስቶስ ዘጥፋእኻ ሰማያት ሰራዊት በሰላም ካኑ ኩላ ምድር መልአኽያ ናይ ሰማያት ሰራዊት እግዚአብሔር ከም ዝነበሩ ዘመስግኑ ስባ ስብሐት ወይዚሴን ወዘልፈኒ ወለዓለመ ዓለም አኮቴተ ቁርባን ዘቅዱስ ዲዮስቆሮስ ጸሎቱ ወበረከቱ ያህሉ ምስለ ርእሰ ሊቃነ ጳጳሳቲነ አባ ባስልዮስ ምስለ ሊቀ ጳጳስነ አባ ጳውሎስ ምስለ ኩልነ ሕዝበ ክርስቲያን ወይቀባ ለሀገሪትነ ኤርትራ ለዓለመ ዓለም ወለነፍሰተ አግብር ወኢማናት አቡነ ጸጋ ዘአብአተ ማርያም ወለተ ብርሃን ወለተ ሩፋኤል ሶፊያ እግዚአብሔር ምስለ ኩልክሙ እምቅድመ ዓለም ወእስከ ለዓለም ሃሎ እግዚአብሔር በትዕግሥቱ እግዚአብሔር
ቅዱስነቱ አለ እግዚአብሔር መለኮቱ አለ እግዚአብሔር መንግስቱ አለ ወቃታ ጽባህ ከመዓት ላይ መላእክት ላይ ተፈጥሮ እግዚአብሔር መንግስቱ አለ ሰማያት ከይተረበገጽ ምድር ከይተራእየ ሐመድ ማለት በቆሉ እግዚአብሔር መንግስቱ አለ በመጽሐይ ወርቅ ዋልብተን ቀድሜ መመለላስ ብርሃናት እግዚአብሔር መንግስቱ አለ በዝንቀሳቀስ እንስሳን ቅዱስ ነፍራ አዋፍን ቅዱስ አራዊት ባህርን እግዚአብሔር መንግስቱ አለና አዳም በአርአያ በአምሳሉ ከይፈጠረ ትእዛዛቱ ከይፈረስ እግዚአብሔር መንግስቱ አለና አብን ወልድን መንፈስ ቅዱስን ክብር ምስጋና ይሁን ለሙሉ ዘላለም ዓለም ሰማይ የስማ ምድር ውፅን ትበል መሰረታት ሕንዝውን ይደንግጹ በፈማዳ ወረዳ ማርያም ተአንገደ በንጹህ ድንግልና እግዚአብሔር ተወለደ አብደን በእንስሳት ተነብረ ገጽ በረከት ንግስነቱ ተቀበለ ካባጥባታ ሊመግበትና ለሌፈ ህፃናት በኸይም ብድሃት ተመላለሰ ከምሰትር አይበብንሽ አብያ አብ 30 ዓመት አብር ዛሙስ ተጠንቀ ከምሰብ ኮይኑ ጾምኩ ጾም አበረኻ ሓደረ ብዲያብሎስ ተፈተነ ብሓይሊ መለኮቱ ነገዛት ጽመት ሰዓረ
እግዚአብሔር በሰለስነቱ ቅዱስ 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 ሲሆን በዓለ ንጉሥ ቅዱስ አንጎስ ተሕተና አርአያ ተዘከረ እታነው ዝሓዙ ላለይተ በታለይተ ትያነው ረብዘይ ብለን ቅዱሳተ ብፅዓትን አጋው ተመስጥ እያለ
ተስፋሁ ለአብርሃም ሰማዕት መንፈስ ቅዱስ ከማልአክ ሐሙስ ሰደደለው በላይ ሁሉ ሀገራት ቋንቋታት ወተዛረቡ አሜን።
هاجراي أبي محلري أبا أبي وسنا أبي أسم من قد أبي كرب بحر تساقير بأي وقت من تشاهد على قدمنا ليم زورة خمنيم وهذا سم من قد أفلتني أباري وانسبي لك كل ستر سألك كل عواصمي وانتحبت نعزت رمس እግዚአብሔር ተሐራረሁ ነዓዝ ጸሎታ ሞቲፋቱ ጋር ተሐይካ ኩሉ ለብረት ጓት እንትደም ምስራን እናትና ተሰረታ ንሳው ከታዊት ወይና ተርከባ ወጋን ከላን ሁሉ ተሐደስ በረበት ወለደውና ነፍስ ጻድቃን ተመሐላለፍ ንሳው ኩብር እንቆት በለጽ ኩሉ ሁለት አይ መዛዘናን ይخمፍረት ትእዛዝና ታይ ሰዓትን አይወረኑ አታይ ነገስታት ባይነቱ ኃይላት ባስ ይጽፉም عبيت بقى يخبر مقال انت بارس من سمعت ورسول ذكر وتفكر زحلوات حلول عن ذلك مقاسي رب بحكي من قد حدث غير بحكي نسبك تحدث ذكر وتريد من تغضبون مزاجكم تدعت ملء بأسر تملالسة نقول زبالة مصيبة نقول زمربر نس من قد عن سوريا كفتاوي إسرائيل قدس نابهم لهذا مدرة رأي كم سوى تملالسة النوان جزار سابتها نس شوعة عينس كرابة مسوا حردتنا جزار ساوينا وكان زللت ما داونا سناده تاجل كتابنا وحبنا وحسبنا فتات زيقولنا بايد الجسنا لطاقت لطمائل الآيم رأس بدلهم كحب استيقول عوينا وستيدون كورنا حاليكم يوانبرونا بلاتون سوعات تبابسا مدعني وذاتو زالي سوانا بتعبت مع سقاه وتزايد بنزعت دمو
ኢየሱስ ክርስቶስ መንፈስ ቅዱስ ምስጋና ዘለቀለ ቅዱሳን ዘላለም ዓለም እግዚኦ አይነ ምሕረት ከነጽ
እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ ክርስቶስ እግዚኦ መሐረነ ክርስቶስ እግዚኦ እግዚአብሔር አምላክ አምስት ሐዘን ወስዋዕተ መልክዕ ዳዊት ባርከ ብሮ ለለም ከመስፈረት ከመለለም ለሰለም ከሁሉ ከሰውረም አሎም ዘደማ ወሳብ በሰላም ይብረካ ለነፍሰው ወጃውና ማረው ደላው ቆይታና መድኃኒና ኢየሱስ ክርስቶስ በሰጡ ምሕረት ሙስሊም ክርስቶስ ጋር ጻፈ ለበለው ክርስቲያን ዘላለም አሜን። ሰላም ለኩልክሙ ስጋ ቅዱስ በአማን ዘወትር በስመ አብ ወወልድ ወመንፈስ ቅዱስ አሐዱ አምላክ በእንተ تتنكر استفورا لمن بقعات الساكة مزادك وازن كمها نمزادك زهار ذك المحلو ويهلو تمتع وهمنا ومدى وتكبر وتنسعى صائلنا زموت فتع زموتا من سعى يشوني بحقيتو كوينو سبعا زمو بحقيتو
ባህቲቶ ገዊሎ ሰብአ ዘእመንፈስ ቅዱስ ላሁ ለአዳም ምስለ ነፍሱ ዘኢሃደገ ነፍሶ ውስተ ሞት ዘእመንፈስ ለአዳም ጸወኖ ባህየዎ ዘለብሶ ለአዳም ነዊቶ ሃይወ ዘአርገ ውስተ ሰማያ ተዋሪዶ ለሞት ወምድረ መስቀል ሞዓም ነዊቶ ማይሶሮ ለሞት ዘታየለን ዲያብሎስ ትካት በእንተዝቱ በእንተ ሕማሙ አርአየነ ሙስናሁ በቲኮ አምዘ ኃይሉ መጠጠ መስገቶ ወገጾ ዘፍጹም ወጽልመት ፈርሃ ወደንገጸ ዲያብሎስ ርዮ ምቦተ ልስልደት በስጋ አምላክ ምቦተ ልደት በስጋ አምላክ በሲኦል ወሪዶ እምልቁላን ሰማያት ይትነገር ወሪዶ ህሊናሁ ዘይትከፈል በአሐቲም ሕግ ምስለ አብኡ ሰማያተ ገብረ ወምስለ አብኡ አክሊሎሙ ለመላእክት ወሊቃነ መላእክት ኃይል ወኃያላን በጽአ ወለአጋንንት መንፈስ ቅዱስ እምቅድመ ዓለም መንግሥቶ ዘፋኔት ለቅዱሳን እዘዝ ህሊናሁ ለአብ ዘይትረከብ ውእቱ ጥበቡ ለአብ ውእቱ ኃይሎ ውእቱ የማኖ ውእቱ ምክሮ ውእቱ ህሊናሁ እደ መዝራይ ዘአብ ገዊኖ እንከ እንዘንአምን በሃይማኖቱ ንገኒ ከመ ውእቱ ብርሃን ህጽበተ መድኃኒት ወምስዋዕ ረድኤት ወመምህር ዘይትቃወም ለነ ዘይአሲ ተወካፊ ምጽንዓተ ቅጽርነ ውእቱ ኖላዊ ኖሎት አንቀጽ ፍኖተ ሕይወት ፈውስ ሲሳይ ነስተ መኮንን ነአምን ሕማሞ ለዘኢየአምን ዘተወልደ በሥጋ ወዘይትወለድ በዊቶ ሕያው ወልደ አብ ተገም ነዊቶ ሃይወ ወልደ አብ ተገምረ ዘይትገመር ዘኃጢአተነ ነስአ እንዘአልቦ ኃጢአቶ ነዊቶ ሃይወ እንዘአልቦ ኃጢአት ነዊቶ ሃይወ እምሰማያት መሃበ አብ አየአ በሕማማተ ሥጋሁ ቤዘወነ ወደሞ ክቡረ ምስለ መንፈስ ሕይወት ወደሞ ክቡረ መንፈሰ ሕይወት ወቅዱሳነ መንፈስ ወወሃበነ ወማየ መጽአነ ዘያበርህ ውስተ አርባቢሆሙ ለእለ ይፈርህዎ እስመ ምስሌሆሙ ለዝልፉ አሎም ዘረሰየነ ነኪራነ ኩሉ ፍኖተ ሰይጣን ኃላፊ ነፍሳት ዘብጡ ኩልነ ይትወከል ዘንተ አምላክ ገዊኖ እምቅድመ ዓለም ምስለ አብ ርዮ ለዓለም በማእሰረ ኃጢአት ዘይትሐወል በኃይለ ጥበቡ አርዌ ይትቀየድ ወኢያእምሮ ጀጋይ ደሞ ተቀንየ ፈቂዶ ይፈውስ ትዝብሎ ለሰብ ተገብረ ለሰብ ተገብረ በማእሰረ ድንግል ተሃቢኦ በኩሎ ኃይል እለ እምሰማያት እለ በሰማያት በማሂደር ወለእለ ይትቃወማ ኃይል ወየአእምሮ ሰቦሮሙ ሥጋ ለብሰ ዘኢማስን ለሥጋ መዋቲ ረሰዮ ዘኢማስን በዘአርአያ ሥጋ መዋቲ ዘመዋቲ አዳም አርአያ ዘኢማስን ዘበቱ በአርአያ ዘኢማስን ተነስተ ወትዛራ ገጽን በወንጌል መጠወ ዘውእቱ ጸዋኢ ዘበመንግሥት ንህየው ተምሂረነ በውእቱ ወንጌል ማእሰረ ሰይጣን ተበደ ከመ እሞት ሕይወተ ይትካፈል ወእምነ ኢያእምሮ ልቡና ድምፃ ውእቱኒ ከዊኖ ሰብአ ወልደ እግዚአብሔር አምላክ ዘተወልደ አዳም መዋቲ በአምሳሉ ተሰዊጦ ነስአ ዘቀዳሚ ዘተወልደ ለጥንተ ብእሲ ዘውእቱ አምላክ ዘበአማን ዘበነቢያት ዘአቅደመ ተአውቆ
أوقع وبهواريات تسكى وإملائت عقوده ومهابة كله تسبع تسكى مهابة كله تسبها تسكى بإتعانه وبمسألو كنا لوزنة إن بيتانا زوجته مستير هو سستها زي ودع زبطو كله نسف وتسف يالهد اكتئابيهر يالهد اكتئابيهر يكلك جياها تتصور وترى زاي إيدي تبحث اكتئابيهر يتاسسر وبإلا كنافل قطان الجير يتكها تنفقها يتكها تنفقها زمتكات ومعاقونا يزيسر بصوتا مستير هنا للإمنان عقوة كما يترعي الله كما يتعلي وإدو زنو مسأل وبطو تتنكع كما تتيقوها وبطو الليات يتأمكون الإمنان في القرآن كله ذات زياسة رئيسة يكون بأعمال الهنون نفسهم فزنو وإدو تتأنقوا هي بطو رأسكم أتنموا أعزانكم وإليت رأيا أو أقولوا آياتكم إلا بكهات كما تعملوا فقالوا لإيسوس كريستوس وكلهم مسكرة مدهانتكم بإسي وعنس قدسات اللي هلوكم وستتمك هذا اكتئابير ياتنا اللي هلوكم وستتمكوا باكتئابير ياتنا زد وسطون لسب كريستوس أمدنا لهذا أبو أكرمنا متيئو ابنرحمنا ووريدو وستصيقو زبوتو نفس الموتات هو لهو دريو موت زي ورد بسكات ديجا يوبا وعامسلو وبطو كما يعلمت ويطوريا بالعيبو كنا وهاي مالوتا يا قريد
ونتربل زوجيا يسوق لهم سماعات الإسلام وسماعات الإسلام ونزل سماعات
سنايام لبدك حلينا أحضر نحن سجاينا مو حق سجاينا نحسب دول سجاينا نقبر بمن سجاوننا نبر نسخلا من بسوا جور معرنا من بسوا حقونا لبمنا نسخنا أنا من قد من بس محنا نحنا حدا أنت محركنا أنت لا محركنا شعيرا محارد بالصاد كان سبب قارب يهات محرم كم سكون يهات اليوم زبد ما بدلنا يتذكر ويدا محرد قاضي بيمسالنا
ሀቤከ ንጸርህ ሀቤከ ነአወዩ ሀቤከ አሜን። ከምዝበልና አሜን ይበለ መላእክተ ሰማይ መላእክተ ሰላም ናዝሬት ይዝናያልና በረከት ለጤና ያደና ቅድስት ድንግል ማርያም በኪዳነ ቃል ማዕድና እግዚአብሔር አምላክ ምሕረቱን ሰላሙን ያበልና ስጋውን ስጋ ወደሙ ስለምና ተቃወሰልና እግዚአብሔር አምላክና ክብርና ምስጋና ዘላለም ነው። ነፍሳት አክብርት በሃይማኖት ነፍሰ አቡነ ጸጋ ዘአብ ሀብተ ማርያም ወለተ ብርሃን ወለተ ሩፋኤል ሶፊያ እግዚአብሔር ነፍሳት የሚማር አማፋራ ሚሳትን ያቆብን ዝሓመሙ ዝሓመሙ እግዚአብሔር ናረዚ ወደሙ ሰጨን አስብነት ይሓሙሰልና አቡነ ዘበሰና
Yeah.
እግዚአብሔር አምላክ ጸጋ በጸጋ ዘቆና ሰላም ተብዛተ ሰላም በአንተ ያለና እግዚአብሔር ሰበት አማን ማለት ሰላም ያውጣና የቅድስት ቅዱሳን ማርያም በረከት የተካፈለና ሁሉም ሰማዕታት ኤርትራ ገነት መንግስተ ሰማያት ተሰዋሰልና ስለሪያን ጻድቃን ደምሮ እግዚአብሔር አምላክ ጻናት ያበልና ወለደ ሐልወና ወሰጣ ተቀት ይወለና ወላ ወሰብ ሰማያ جازوان كيان قصات موقعنا تستباهلوا كائنات المؤمنات قدس حزب النصر زبدل معدارات كونيك أسواء خير الدستيت كريستيان كحلوا نرزميت كريستيان دياز نسعهم من زدعكوكم من زسألهم من ويتانا يسوس كريستوس كريستوس ملعكم من كبر دمستهم من فتتكم بزيت التحسير وبركم من تسكوا سلام ملكوت من تدرموا كان أسرع يسوس كريستوس ودتي حبيب ويتاسرا ويتن ودنس الدنيا ماريام بدنا حلينا بدنا سلاسل أزفنا مسحنا في حالهم زمان في حالهم زيو معلنا كريستوس نبلا سلام كمان درسنا ماريام زيو معلنا كريستوس سلام تجزيه
ከርሜሌና ድንግል ማርያም ቅድስት ድንግል ማርያም ይቆለና እግዚአብሔር አምላክ ዘሐመ ማሕዘን ማቃተማ በሚፈወስ ነፍሳታ ይወልድ ዋይማ ሰገብሩ አቡነ ጸጋዛ ሀተ ማርያም ወለተ ብርሃን ወለተ ሩፋኤል ሶፊያ እግዚአብሔር ነኩለው ነሳተ ሰማያታት ይነብራን እግዚአብሔር ነሳት የሚማን ሀገር መንግስተ ሰማያት የወርሰው እግዚአብሔር ነዘለማ ድማ ሐጋጋቱ በፎር ይማላልሰና እግዚአብሔር አቡነ ዘበሰማያት በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወሰለተ ወላቲ ላይ አይረ ኢየሱስ ያቆጣ አዛር ኢየሩሳሌም ዛንታ አለቶ ይቤ በደለት ሚቱ ወጣ ወዲላታ ወድራ ወማል ዓለም ሁሉ ተለቀ ወይቤ በተዘዋወሩ ወንደዋሉ ለክርስቶስ ዝራው ወዲና ለጥበብ ዘሩዳል ዓለም ስራ ለጥበብ ለመኑ ተከሰ ወመኑ አይመረም ከአለ ጥበብ ወበታረ ግድም ኪቲ ወትነቱ ላይ ለመኖሩ ለእግዚአብሔር ወቃይ በይቤ አንሰ ማቁል ለሩድ ወጻይቁ ወከመኪመ ከደም ዓለምን وعسى وسسمعت هذاكو ومنوري يعني وسأمنا لمنا وقتكو بعديدي وسأسمع سمعت وأمسكو وسأسمع ما كلام بدل ما يبايرني إذا أحسس عرفت واقعي بيه إذا دوتو لكروسوس يبيلني بلابي رواية يكون يدري وهم يرجع وهم إسرائيل توارسي ويبي من هذا موضوع لكروسوس وبدأ تفاعل معهم العبود اللي يتفسروا بدل لهم لتعلق يسكروا بمسجود ويستطعموا لما يتحبوا موضوع ويبي من الساعة وجبي مساعدة من تبقى أقاسيس من العاشور ويبي من الزنار من الرجال والعباس والنساء يمسكوا أسبك لا تسمي بس ملك ولا إسرائيلني إلا ببركة أسبازك ودساء عقرك تصديق ويوصلهم على البركة ولا على سيون ويتجمع بركتك على الكرم ويبي من السمان وزبعته مع أركان ويبي سابقان سموه ولا سابقان وسلوكه كما يسكي سكيرام بطل جرام سكايو وكما هذا يوانس كما هو يتعام هذا كم ويبي من الذكر دور الإجابات نسوه لسماي وسموه وليه سماي دي كما يعري يسرقه لسعي وتقولوا يا يبس يرون منو يقاومون للاجئ كما كان زي ده ومثل صار سعي أو يوم الأعباء لا بسات ينفذ من جو وورد في المرتول لبيه ورضي تفلت نوعين والأول إن الدرعات ويبيع السربوه لزمان وطورهم ولواقف ويابرلوه لبيع ووسعرهم فهول التابير وقالت الإسلام وقالت الساتيو يعود بزرعاتهم يسهدوا ويتفادوا أقموا وعندك يسأل منا يبيع يكو كستوي وبارك بدايون اسم سماي وقعوا وجهوا للرود يكمروا وعند مرد مبارك تيبي وعند الله تزيعوا يسن المرد ويفتن المرد وقالوا دمناتني يسروا كما يبيع وقالوا ينفذ نفاس سواوي وقال ساو يا برهان وسوا أولو لنفاس عرباوي يا تويا نفسه أسعداني زي قال بقول سماي كما نساعتين تفلت كما سبار معه بلي وبعد زمان يبيع كما ورد زمان مسكين سهار مثل ما قلت جاو يبس كراي وودسهم لعبوا بمفرد عبتهم وليهلو ليهلو زكما عزمرة جابير ولنا زكما عزمرة جابير ولنا زكما درك عليك وأبراهام كما درك معينا وليس زكما تروبا ولكن سيمكو لبعد أن يقام ولا يعيفهم زكما عسر عيوب ويردوا زكما ونرمهم العسر يجوز وزكما تبروا هذا እግዚአብሔር ወሰብ ወሙሴኒ ዘቡሩክ ዝቡር ወስብሐተ ቅዱሳን አምሳሉ ወለአመን ይወሙ ዘከመሎቱ ተሰራ ሕግ ዘላለም ወአስተመኮ
በምሰክር ዛው ከሰራወር ወረፊናስ ወደ አዛር ሳርስ ክብሩ ወደ ኢያሱ ወደ ነዌት አስተዋርሶም ወደ እስራኤል ምክሮም ወደ ሰባሰው አንሳዲው ለሳሙኤል ዘከመቆቁር ውጡ ባለ እግዚአብሔር ወደ ናታን ዘከመተነበ በመዋዕለ ዳዊት ወደ ዳዊት ወደሶ ዘከመቀጠሮ ለያርባዊ እምነሱ ወደ ሰሎሞን ወዱ ዘከመለክሰ በመዋዕለ ሰላም ወሀገረ ውስተ መርባ ለኢየሩሳሌም ወደ ኤልያስ ዘከማንሳ ሙለ ወአውረደ እሳት ዘከማን وزكما أرجع لليوم من تسعد وأبرز السعد ولإنسان إني زكما على بطم ولا تسعد مواليه وزكما عن سعد في أنت مدانا على بيوتو وعلى النرمتو ولا إزكيا سني زكما أسرع أجرام وزكما أجرام ولا تين دفاع وعصر صوم ولا الليل حلوك على سيرة وعدد وقصد وعدد ولا يرمي سني زكما تكدس انكسرمو ولا إزكيا إني زكما ريا سواد التعبير ولا زرمابير إني كما عيدا وسأل مزرعة زيمان ولا أصرفوك الإنترنت زكما يسرد أسمع عيتم اليوم وسما كانوا لغوسي أني ولا نهميا زكما عصو ودكت عرفت ولا يوسف إني زكما يتولى سر زكما هو لسيم ولا نو زكما أبي كرم وقال مريم ولا عدام لي زكما نسو وردو وعيد كله فكرة ولا سمو لي زكما عنسى بمعلم وزكما تسربع بميترتم للحزب وإذا بما يتم نزعه باركوه ولا أملاك كله زي قبر أبيات وكله وزي عنوه الموالين لأنهم كسرمنا وزند بعيدا ومسلام زعبير مارنا وزرد العالم علم عمين سلام قبل لسيرك فتوم ولا الأذى من يروساليم قرير معي كما يتفول فيه يتف إيماء مضغوطة بأسيدكم عطاويهم ونسقى ودم وذاتي لا تكون تذكرون كرسي يوحنس وإنجيلاوي وسقطوا ساكر الأسياء وإفرسون وكلهم أيقون اللي أودوا وأن زمن دابي وست ما دواعي المسلم وكان اللي يعملوا دعوة اسمهم كلهم ومسيدتهم أبوهم وساكر الكعبير وبعضهم مسكرتوا لسيطان بتمزاتيو ودعمرات زجاورة زينة ديويمو سوالي كسعابة ولهم ونجل وغوكم وتدكولوس كسعابة زعادروا مصر السوء انجراويان ونبابا عن الموتور الأول واحد بتسويدو ودعمراتيو زيهو لك وكما سوء سوانجل وامزا عارك سماعات ورية سراوية سراوية سماعيوية وسرعاتاتيهم وسعابة مسعبة زي السلمي أبو كلمسيس وصلوا دكتوريان زند معنا لتذكر سبقته وكما سبقته كنا بذاتيرة كذا زي ما تدرسون وساقط اسكندرية اختياري معنا وصلوا الآن معنا سلام لك كذا زي بيتك بأن اسكندرية هاجر أنت على توا كيلوج وتفهمت إذا تبغى يوحنس بسمع كابن تهابيك وتصورك بهاي وزتان منكر بعدين بسكة ذكر لذكر سلام لك سوى سماك أوراقي أن الوجه زود أن التبيان مفتيح يوحنا زبانك بدأ ستنا قاعدة من هناك إنه ولادي وعاب ولادي لنا دايان نبرك بديدي أموس أساجي وديوا ويكسفوا بأسوات اسمه تأمنتك كروسات بدل ما تقرأ مسك على بسيط سمايت وبعد إفراد السقوط عز الزلمة تيابير سلول لازم يكاد يسكروا أبا ووز ولا تسكروا ولا سمعتان إبسقاطات بركاتهم تكون زلمنا نقول زيانة وزلمنا سمع العالم عامل بسمعه وقول أملاك عماسنا شغول المدة ذاتية تعيرة بأقول أبي إبلي باريس إبسقاطات القبرص أقربهم عليك على الشريعة إلا فالمدة للعنة توتر في الزيوم سأليك أنا تقول أنا أبوه ورد الزرقاء اللي قاعد تخلوا على السرقات سمعي وكان لك ومن الخط راح أقول وإذا كنا ناس على قولي فمنوس يحمل الإسلام في الإسلام إذا زعبوه إذا عمر زرموه لسان عريس وإذا زمع وين ما السلام عليكم
ቅዱስ አሐዱ አምላክ አይተ እግዚአብሔር ካህናት ተርጎም ስልጣቱ አብ ዲያቆናት አባታት አዴታት መንሰያት ስለ አብ ወልድ መንፈስ ቅዱስ ሓደ አምላክ ከመይቀኒሆም ከመይመጽሆም አሜን ለባህር እግዚአብሔር አምላክና በአራቱም አደቁ ዛሬ ተመስገን ይሁን። እሺ ታሪኩና ዘደመረ እንጂ ትምህርትን ህፃናት ደቅናን መዝሙር ከቀርበናይ እንሰምና አተው ታሪኩ ጊዜ መዝሙር ናምር ባቱ መዝሙር አሚና ሐቢና እንዘምር አሜን በአብ አሜን በወልድ አሜን በወልድ
سلام دكنا زمالنا لا يسمعنا تعالى سمعنا عن الرخاص وسمعنا عن حبرنا زمالنا لا يسمعنا أتوس مش حجي ذلك الناس له أروج جلي بسم الله والولد والروح القدس أحد آمين. عند እግዚአብሔር አባታት እንተቆም ሲፖርት ለማዲያቆናት ኩላትኩም ሚመናን ሚመራትን አቦታት አዴታት አዋጣት በመንግስተ ሰማያት ምስልኩም ህፃናት ከመገኘሁም ከመሐዲርኩም ከመጸንዑም ቅዱስ እግዚአብሔር አምላክና በዓለም ዝተኸማ ደቆም ዘላለም ዓለም ዝነበረን ዝተመስለረን ይሁን። ቅዱስ አምላክና እግዚአብሔር ካብ ዕለት ንዕለት ቆፂሩ ካብ ሰዓት ንሰዓት መዲቡ ነዚ ዝወቅዑ ተዓሊሙ ብሽም ክነክብ ኣብቲ ናይ ቅዱስነት ሃቡን ብሰላምን ብሕብረትን ዘብፃና ደቂምና ምስጋና እግዚአብሔር ይሁን። በረከት ረድኤት ጸጋ ረድሓልዋ ናይ ኣዴና ቅድስት ድንግል ማርያም ካብ ምስ ኩላትና ይሁን። ዝመረና ዝመዕደልና ዝግስፀና እግዚአብሔር መንፈስ ቅዱስ ይሁን። ኩላትና ንዓና ዘመቃቅበና ከዓ ፍቃድ ይሁነልና። ከም ፍቃድ እግዚአብሔር ሎማዓንቲ ንምሃሮ ትምህርቲ ካብ ወንጌለ ሉቃስ ምዕራፍ 24 ኮይኑ መበገዛ ኣርስትና ፊልጵስ 49 ዘለዎ ሃይለ ቃል እዩ። ወአንቱስ ነበሩ ሀገረ ኢየሩሳሌም እስከ ትነብሩ ሃይለ ማርያም ዝብል እዩ። ስለዋሉ እግዚአብሔር አምላክ ዝኸበረን ዝተመስገነን ይሁን። እንታይ ይብለና ዘሎ እቲ ቃል ንስኻትኩም ሓይሊ ካብ ሰማይ ስጋ ትረኽቡ ካብ ከተማ ኢየሩሳሌም ከይትወፁ ዝብል እዩ። እዚ ኣርስቲ እዚ ዝመለስናሉ ከዓኒ እዚ ዘለናዮ ዕርገት ይሞኒ ምስኡ ኣታሒዝና ክንርኢና ናብ ዝኹ ዝኾነ በዓል ናይ ጎይታና ኣምላኽና መድሓኒና ኢየሱስ ክርስቶስ በዓለ ዕርገት ዘብፅሐና ደጊምና ለመስቀል ከምኡውን እቲ ናይ ኩላትና ብብዙሕ ድኻም ብብዙሕ ፃዕሪ ዝመፀ ማለት እዩ። መጀመርታ
إتا مرحبا كل زغرات أدنى تستمر مريم كده نمرت بناتا أنا وادم بناتا بنمرن كونين نبحكي نتي هيوت ناتهم نحنا برهان كنركب الصون بجا زغرو سمادات نابزن عالتي نباتسنت سمسحنا لإግዚአብሔር ክብር ምስጋና ይሁን። ነቶም ኩሎም ቅዱሳን ሰማዕታት ከዓኒ ንሕና ብርሃን ክንረክብ ሰብ ሂወቶም ዝሃቡ ከዓኒ ንኩሎም ከዓኒ ዓስቢ መንግስቲ ኣምላክ ክበልና ከዓኒ ቅዱስ በዓል ናይ እግዚኣብሔር ኣምላክ ይሁነና። ሕጂ ናብ ትምህርትና ክነብል ኢና። እዚ ኣርእስቲ እዚ ጎይታናን ኣምላኽናን መድሓኒትናን ኢየሱስ ክርስቶስ 140 ቤተሰብ ናይ መጨረሻ ክፍለዮም ከሎ ማለት እዩ። ከምቲ እንታይ ኣብ ጾም ኣፍያ እስከ ቢታንያ ይብል ወይ በለው ባረኮም ይብል ማለት እዩ። ናብ ቢታንያ ኣብ ጾም እሞኒ ንኩሎም ከዓ እንታይ ገበሮ ባረኾም ክንብል ከለና ሕጂ ካብቲ ፓትርያርክ ዝዓበየ ማዕረግ ጀሚሩ እስካብ ታሕቲ ማዕረግ ናይ ቤተ ክርስቲያን ሂብዎም ማለት እዩ። እዚ ባረኾት እዚ ማዕረግ እዚ ግና መዓስ ይፀኒዕ እንትራእዩና ኣብቲ ባለ መንፈስ ቅዱስ ይፀኒዕ ኣሎ ማለት እዩ። ሕጂ ነቲ ተዋሃቦም ማዕረግ ንክፀንዕ ኣብዚ እንታይ ድብለና ዘሎ ንስኻትኩም ሓይሊ ካብ ሰማይ ክሳብ ትረኽቡ ካብ ከተማ ኢየሩሳሌም ከይትወፁ ኢልዎ። እዚ ቃል እዚ ክንሪኦ ከለና ሕጂ ክልተ ነገር ይተመልክተና። እቲ ቀዳማይ ትእዛዝ ክኸውን ከሎ እቲ ካልኣይ ከዓኒ ተስፋ ማለት እዩ። ፅቡቅ ገና ንሰዕሎ ዘለና ነቲ ኣርእስትና ማለት እዩ። ትእዛዝ ዝበሃል ዘሎ ካብ ከተማ ኢየሩሳሌም ከይትወፁ ኢልዎም ማለት እዩ። ተስፋ ተባሂሉ ዘሎ ከዓይና እዩ ሰማያዊ ሓይሊ፣ ሰማያዊ ፍልጠት፣ ሰማያዊ ጥበብ ማለት እዩ። እቲ መልኣክ መንፈስ ቅዱስ ብባዕረከይ ነዚ ነገር ዝርከብ እንተዳ ኮይኑ ትናቶም ትዕግስቲ ክሪኦ ብትዕግስቲ ኩሉ ከም ዝርከብ ንዓናዊ መምሃሪ ክኾነና ንፁር ዝኾነ ትእዛዝ ሂብዎም ንቶም ማሕበር 120 ቤተሰብ ናቱ ዝነበሩ ማለት እዩ። እሶም ከዓ ናይ ብሓቂ ነዚ ተስፋ እዚ እንታይ ገይሮም ትእዛዞም ኣፅኒዖም ኣብቲ ትእዛዝ እሙናት ኮይኖም እቲ ተዋህቦም ተስፋዊ ካብ ዝሓለፈ ሓሙስ ድሕሪ 10 መዓልቲ ዝመፅሎ መሰንበት ከዓኒ ነቲ ፀጋቲ ከዓኒ ተቐቢሎሞ ማለት እዩ። ሕጂ ካብዚ ኣነ ንስኻትኩምን እንታይ ኢና ንመሃር እንተራእዩና ኢየሩሳሌም ተባሂላ ዘላ እዛ ዘለናያ ቅድስት ቤተክርስትያን ምዃና ክርዳእና ይግባእ ማለት እዩ። ኩሉ ግዜ እቲ ተስፋ መንፈስ ቅዱስ ወይም እቲ ኩላትና እንደልዮ መንግስቲ ኣምላክ ክንወርስ እዛ ምድራዊት ዝኾነት ኢየሩሳሌም ናብ ሰማያዊ ኢየሩሳሌም ተሰጋገር እያ ማለት እያ። ኩሉ ግዜ ኣብዛ ኢየሩሳሌም ዝኾነት ቤተክርስትያን ክንነብር ከም ዘለና ብዕለተ ዕርገት ኣነፂሩ ጎይታናን ኣምላኽናን መድሓኒትና ኢየሱስ ክርስቶስ ነጊሩና ማለት እዩ። ነዚ ቃል እዚ ከምቲ ንኣምላኽ ምፍቃር ማለት ይብል ወንጌላዊ ዮሃንስ ኣብ መልእኽቱ ክፅሕፎ ከሎ ትእዛዝ ኣምላኽ ምሕላው ማለት እዩ። ኩላትና ተታሓቲትና ኣብዚ ንኣምላኽ ተፍቅርዎ ዶ እንተንበሃል መልሲ ናይ ኩላትና እዎ እዩ ማለት እዩ። ግና ንኣምላኽ ምፍቃር ማለት ትእዛዝ እግዚኣብሔር ምሕላው ማለት እዩ። እንታይ ትእዛዝ እግዚኣብሔር ተራእዩና ከዓኒ ብዕለተ ዕርገት በዝኽሙ ዝኾነ በዓል ተዋህበና ትእዛዝ ንዓይ ንዓኻትኩም እንታይ ተራእዩና ኣብ ኢየሩሳሌም ቤተክርስትያንና ፀኒዕና እምነትና ዓቂብና እቶም ሃዋርያት እንታይ ድብል እዚ ክፋነዎም ከሎ ሽዑ ኢየሱስ ንወፃኢ ክሳብ ቢታንያ ወሰዶ ኢሉ ኣልዒሉ ከዓኒ ባረኾም ይብል። ክባርኾም ከለካ ካብኣቶም ተፈለየ ይብል ማለት እዩ። ናብ ሰማያት ግን ዓረገ ንሳቶም ከዓ ሰጎድሉ ብብዙሕ ሓጎስ ከዓ ናበይ ተመልሲ ይብል ኣሎ ናብ ኢየሩሳሌም ተመልሱ። ንኣምላክ ኩሉ ሰዕ ኣብ ቤት መቅደስ ኮይኖም ከዓ እንታይ ገብሩ ነበሩ? የመስግኑ ነበሩ እዩ። ስለኻሉ እግዚኣብሔር ኣምላኽ ዝኸበረ ዝተመስገነ ማለት እዩ። ሕጂ ካብ በዓለተ ዕርገት እቲ ዝዓበየ ኣነ ንስኻትኩምን ንመሃሮ ነገር እንታይ ተራእዩና በቃ ኣብዛ ሰማያዊት ኢየሩሳሌም ቤተክርስትያንና ኮይንና ብፍቕሪ ንእግዚኣብሔር ኣምላክ ከነመስግን ንእግዚኣብሔር ኣምላክ ክንወድስ እዚ ዕላማ እግዚኣብሔር ኣምላኽ ማለት እዩ። እዚ ክንገብር ከዓ እግዚኣብሔር ኣምላኽ
ብፀልቆ ገይሩ ይደግፈና ማለት እዩ ኣቐድማ ኣቢሉ እንታይ ነይሩ ማለት እዩ ኣብ ዕርገት ትዝዓብየ ነገር እዚ ጥራሕ ኣይኮነን ተባሂሉ ብሳልሳይ ደረጃዊ ብፍላይ ኣብ ግብረ ሐዋርያት ምዕራፍ 1 ተዳሊና ኮይና ክዓርግ ከሎ ስጋብ ደመና ካብ ዓይንቶም ዝኽልክሎም ኩሎም እቶም 120 ቤተሰብ ከምዚኣ ኢሎም እዮም ይጥምትዎም ነይሮም ማለት እዮም ንክርስቶስ ድሓር ግን ፃዕዳ ዝተኸድኑ መላእኽቲ መፅኦም እንታይ ኢሎሞም ኣቱም ሰብ ገሊላ እንታይ ትጥምቱ ኣለኹም ኢሎሞም ማለት እዩ እሶም ከዓ በቃ ምቁራፃብ እዮም እዚ እንታይ ንሪእና ፍቅሪ እግዚኣብሔር ማለት እዩ ንሕና እውን እንተኾና ኩሉ ግዜ እንታይ ክንገብር ኣለና ማለት እዩ ንእግዚኣብሔር ክንጥምት ይግባአና ማለት እዩ ናይ ሎማዓንቲ ዓብ ትምህርቲ እዩ ማለት ነቲ ሰብ ከማና ድኹም እኮ ንውከል ብዙሓት ሰባት ኣለና ንዓይዳ ክስቶ እያ ኣለኒ ዶ ክስቶ ሓብ ኣለኒ ኢልና ብሰብ ንምቃዕ ብዙሓት ሰባት ክንህሉ ንኽእል ኢና ግና እቲ ናብ ሰብ ዝውክል ርጉም ይሁን ይብለና መፅሓፍ ቅዱስ ትውክልትና መን ይክኸውን ዘለዎ ትራኢልና እቲ ሰማይን ዝፈጠረ ጎይታናን ኣምላኽናን መድሓኒትናን ኢየሱስ ክርስቶስ እዚ ትውክልትና ክኸውን ዘለዎ ማለት እዩ እዚ ከዓ ጥዒምካ ትጎድፎ ሓሲብካ ተብሎ ዘይኮነስ ኩሉ ግዜ ዓይንትና ናብ መን ክንጥምት ኣለና ናብ ክርስቶስ ኣምላኽና ክንጥምት ኣለና እዚ ምስ በሉ እዮም ባዕረከይ ዘይቋረፅ ፍቅሪ ምስ ረኣዩ እንታይ ክሪኡ ኢሎም ማለት እዮም ሃዋርያቶም 120 ቤተሰብ መላእኽቲ ፃዕዳ ንምንታይ ፃዕዳ ተኸዲኖም ተባሂልና ዕርገት ሓጎስ ስለዝኾነ ሓጎስ ከወስዱ እዮም ንሕና ከዓኒ ብምልኣት ልቢ ንክርስቶስ ተራቢና ኩሉ ግዜ ረድኤት መላእኽቲ ካባና ከም ዘይርሕቕ ዕርገት ንዓይኒ ዓኻትኩም ዓብዪ ትምህርቲ እዩ ማለት እዩ ድሓር እንታይ ኢሎም መንግቶም መላእኽቲ ኩላትና ክነስተውዕለሉና ከምቲ ክዓርግ ከሎ ዝረኣኹሞ ከምኡ ከዓኒ ክመፅእ ከሎ ክትርእይዎ ኢኹም ኢሎሞ ሎም መዓልትን ባዕረከይ ዕርገት መዓልቲ ምፅኣት ዝተኣውጀሉ ዕለት ምዃኑ ክነስተውዕል ይግባአና ማለት እዩ ሕጂ እዚ ነገር እዚ እንታይ እዩ ኩላትና ኣብዚ ምድሪ ዝነብር ኩሉ ትሕቲ ፀሓይ ዘሎ ኩሉ ሰማይ ተኾነ ምድሪ ተኾነ ኩሉ ክሓልፍ እዩ ማለት እዩ ኩሉ ክሓልፍ እዩ ኩሉ ሰብ ከዓኒ ከም ፍርዱ ትፍረደሉ ዕለት ከዓኒ ክመፅእ እዩ ማለት እዩ ከምቲ ክዓርግ ከሎ ዝረኣናዮ ማለት ኢና ኩሉ ዓለም ከዓኒ ክንቅፅበት ብሓሳብ ኮይና ከዓኒ ክርስቶስ ክመፅእ ከሎ ከዓኒ ክንርኢ ኢና ማለት እዩ ጻድቃን ናይ ሓጎስ ንብዓት ክረብሕዮም ሓጥኣን ከዓ ንፍዳ ሓጢኣቶም ከዓኒ ነረቐሳ ንብዓት ከዓኒ ክረብሕዮም ማለት እዩ ኩሎም ቅዱሳን ኣቦታት ነዛ ቃል እዚኣ ሰሚዖም ዓለምን ፍጥረትን ኩሉ ሓላፊ እዩ እታ ዘይሓልፍ መንግስቲ ኣምላኽ ሰማያዊት ኢየሩሳሌም እያ እሞ ንዓይሎም ንኩሉ ናይ ዓለም ነገር ኒዕሞም ማለት እዩ እምበዓረከይ ኣነ ንስኻትኩም እንተኾናዊ ኣብ ዕርገት እንታይ እናተበስክና እንትራኢልና ክርስቶስ ክመፅእ እዩ እሞ ክመፅእ ከሎስ ካብቶም ድውቆሱ ዲና ወይሲ ካብቶም ድውቆሱ ኢልና ነብስና ክንሓትት ይግባአና መዓልቲ ዕርገት እምበዓረከይ ዝዓብየ ንዓይኒ ዓኻትኩም ዘሰክመና ነገር እንታይ ተራኢልና ንዲያብሎስ ፎቅ ኢልና ንእግዚኣብሔር ክንስዕብ ንኩሉ ግብሪ ሓጢኣት ገዲፍና ከዓኒ ግብሪ ፅድቂ ክንለብስ ንምንታይ እታ ሰማያዊት ኢየሩሳሌም ብንፃድቃን ስለ ዝኾነት ማለት እያ በዚ ዕለት ዝበዓረከይ ኣብ ሓጢኣት ተዳለና ኮንቲ ኩሉ ግዜ ዝነገረና እታ ኣብ ሓጢኣት ወዲቑ ዘሎ ዘይርስዕ እሞ ኣይረስዕ ከም ዝበሃል ሓጢኣትና ከይረስዕና ተባሲሕና ሂወት ክንረክብ እግዚኣብሔር ኣምላኽ ብፀልቁ ገይሩ ይደግፈና ማለት እዩ ቅድሚዚ ግና ጎይታናን ኣምላኽናን መድሓኒትናን ኢየሱስ ክርስቶስ እንታይ ድሚሩ ነይሩ እዩ ኣብ መዋዕለ ስብከቱ ከሎ ማለት እዩ ኣብ ወንጌል ዮሃንስ ምዕራፍ 14 እንተዳ ሪእናዮ ኮይና እንታይ ኢልና ነይሩ እዩ ብጣዕሚ ደስ ዝብል ቃል ኣለና ኣብዚ ቃል እዚ እንተዳ ሪእናዮ ኮይና እንታይ ኢሉ ልብኹም ኣይሸበርን ይጅምር ዝቃል ማለት እዩ ብኣምላኽ እመኑ ብኣብይ እመኑ ኢልና ኣብ ቤት ኣቦይ ብዙሕ ማሕደር ኣሎ ኢልና ማለት እዩ ብዙሕ ማሕደር ተደይሉ ንነገርኩኹም ነይረ ሕጂ ግና ስፍራ ከዳልወልኩም እኸይድ ኣለኹ ከይደ ስፍራ ምስ ኣዳለኹምኩም ኣብቲ ኣነ ዘለኹ ወስኻትኩም ከዓ ምንትን ክትብሉ ተመሊሰ ክመፅእ እየ ኣብቲ ኣነ ዘለኹ ከዓኒ ክወስደኩም ኢሉ ስለቃሉ እግዚኣብሔር ኣምላኽ ዝኽበረ ዝተመስገነ ይሁን ማለት እዩ
እዚህ በቃል የሚኖረው ክርስቶስ ዕርገት ግን ብተግባር ዝተፈጸመልኝ ማለት እዩ። ልብን ዝክሽበር የብሉ ልዕሊ ዝኾነ ነገር እንታይ ኢና ክንገብር ዘለና ብኣምላክ ክንኣምን ከም ዘለና ብድሕሪኸ ማሕደራት ናይ እግዚኣብሔር ብዙሕ ምዃኑ ክንፈልጥ ይግባአና ማለት እዩ። ካብ ሰማያት መፂስ ክኸይድ ከሎ እንታይ ይብል ዘሎ ስፍራ ከዳልወልኩምሲ ይኸይድ ኣለኹ ኢሉ ማለት እዩ። ራእይሞ ፍቅሪ ክርስቶስ ቀሊል ነገር እኮ ኣይኮነን። ኣብቲ ኣነ ዘለኹ ኢሉና ክርስቶስ ንስኻትኩም ከኣመንትን ክትብሉ ስፍራ ከዳልወልኩም ይኸይድ ኣለኹ ኢሉ ተመሊሰ ክመፅእ ኢሉ ድሓር ከንታይ ኢሉ ክወስደኩም ኢሉ ማለት እዩ። በዝን ቃላት እዚአን ኩላትና ክርስቲያን ክንፃናናዕ ይግባአና እዩ። ናይ ባህቂ ነዚኦም በዓለከይ ኩሎም ቀዳሞት ቅዱሳን ኣቦታት ብፍላይ ከም በዓል ኣቦና ዳዊት ኣብ መዝሙር 47 ወደ 5 ከምቲ ዲያቆናት ዝዘመርዎ ማለት እዮም እንታይ ኢሎም ነይሮም ኣርግ እግዚኣብሔር ወይ በርባቤ ወፂኢነ በቃለከም ዘምሩ ለኣምላክነ ዘምሩ ዘምሩ ለንጉስነ ዘምሩ ኢሎም ኣመስኪኖምና ነይሮም። እዚ ከዓኒ ኣምላኽ ብዕልልታ እግዚኣብሔር ብዳሃይ መለኸት ዓረገ ኢሉ ተነቢዩ ነይሩ ማለት እዩ። ዘምሩ ምስጋና ንንጉስና ዘምሩ ዘምሩ ምስጋና ንኣምላኽና ዘምሩ ኢሉ ኣቢሉ ነይሩ ማለት እዩ። ቀሊል ቃል ኣይኮነን እዚ ቃል እዚ ኩላትና ልቢ ጌርና ክነስተውዕለሉ ይግባአና እዩ ማለት ኣብዚ ሰዓት እዚ ኣብዚ ግዜ እዚ ክርስቶስ ብሓቂ ኣምላኽ እዩ እንብል ንሕና እዛ ቅንዕትን ፅሪትን ዝኾነት ኦርቶዶክስ እምነትናትና እያ ማለት እያ። ብዙሓት ትካላት ናይ እምነት ግና ንክርስቶስ ኣማላዲ ገይሮም ብወስዶ ብቆርፆ ብዙሓት ኣለዉ። ባዕለከይ በዚ መዓንቲ ዕርገት ተሳዒሮም ብናፍቃን ማለት እዩ። ከመይ ተላኢልና ትደዓረገ መን እዩ? ትደዓረገ መን እዩ? እግዚኣብሔር እግዚኣብሔር ወልድ ኢየሱስ ክርስቶስ እዩ። እንታይ ትብል ደሞ ኣምላኽ ልዕልልታ እግዚኣብሔር ከዓ ብዳይ መለኸት እንታይ ኮነ ይብለና ዘሎ ዓረገ ይብለና ኣሎ ማለት እዩ። እግዚአብሔር አብ፣ እግዚአብሔር ወልድ፣ እግዚአብሔር መንፈስ ቅዱስ በሰለስትነቶም ንብል ኣለና ማለት ኢና። ግና ክርስቶስ ማለት እግዚአብሔር እዩ፣ ኣምላኽ እዩ፣ ፈራዲ እዩ፣ ገባሪ ኩሉ እዩ፣ ፈጣሪ ኩሉ ዓለም እዩ ማለት እዩ። ተዘደንቕ ነገር ግን ንዓይ ንዓኻትኩምን ንኩሉ ህዝቢ ዓለም እትናትና ስጋ ዝተዋሃዶ ሒዝዎ ንሰማያት ምዕራብ እዩ። ተዘደንቕ ነገር ማለት እዩ። እዚ ከዓኒ ኩላትና ንዓይ ንዓኻትኩም ስ እንታይ ይፅብየና ኣሎ ማለት እዩ። ትንሳኤ ሂወት ይፅብየና ኣሎ ማለት እዩ። ኣብ ቅድሚ እግዚኣብሔር ዘለና ክብሪ ቀሊል ክብሪ ከም ዘይኮነ ክንርድኦ ይግባአና ማለት እዩ። ናይ መላእኽቲ ነፍሲ ኣይተዋሃዶም እንታይ ደኣነ ናትና ስጋ እዩ ተዋሂድዎ ንክርስቶስ ኣምላኽ ማለት እዩ። እቲ ካብ ቅድስት ድንግል ማርያም ዝወሰዶ ስጋ ትርቂቕ ዝኾነ መለኮት ኣብ ግዙፍ ስጋ ምስ ኣተወ እንታይ ኮይኑ ማለት እዩ ትደይበ ነበረ ክረአ ኢሉ ማለት እዩ። እቲ ግዙፍ ዝኾነ ብዲሰስ ጭበጥ ከዓኒ ኣብ መለኮት ምስ ኣተው ከዓ ደይረአ ኮነ። ነዚና ፍፁም ኣምላኽን ፍፁም ሰብ ንብሎ ማለት ኢና። በዓለከይ ጎይታናን ኣምላኽናን መድሓኒትናን ኢየሱስ ክርስቶስ ነቲ ቃላና ዝተዋሃበ ስጋ ሒዝዎ እንታይ ኮይኑ ማለት እዩ ንሰማያ ሰማያት ዓሪጉ ማለት እዩ። ክብርን ምስጋናን ውዳሴን ኣምልኾትን ዕቤትን ስደትን ንዕኡ ይኹን ማለት እዩ። ንሕና ከዓኒ ልክዕ ከምዚ ትንሳኤ ከም ትፅበየና ከም ዘሎ ብተግባር ኣርእና። ነዚ በዓለከይ ሃዋርያ ቅዱስ ጳውሎስ ናብ ጢሞቴዎስ ምዕራፍ 1 ኣብ ቁጥሪ 16 ተራእዩና ኮይና ብሉይ ዝበለ ገሊፅዎ ኣሎ ማለት እዩ። እንታይ ኢልዎ እወሉ እቲ ሰብ ተገልፀ ኢልዎ ማለት እዩ። ቀፂሉ መንፈስ ፀደቐ ብመላእኽቲ ተራእየ ኣብ መንጎ ኣሕዛብ ከዓኒ ተሰክር ኣብ ዓለም ተኣመነ ብክብሪ ከዓኒ ዝዓረገ ኢሉ ዝብል ናይ እምነትና ምስጢር ብርግፅ ዓብይ ኢሉ ስለቃሉ እግዚኣብሔር ኣምላኽ ዝኸበረ ዝመስለና ይኹን ማለት እዩ። ንኩለን ደኒሞና ምስ ብስጋ ተገልፀ ቅድሚ ምውላድ ከወዲና ቅድስት ድንግል ማርያም እግዚአብሔር ብስጋ ኣይተገልፀን ነይሩ። ከምቲ ኣብ ወንጌል ዮሃንስ ምዕራፍ 1 ዘሎ እቲ ቃል እንታይ ኮነ ብለና ስጋ ሆነ ብለና ጸጋን ሓቂ መሊእዎ ከዓኒ ኣባና ሓደረ ብለና ማለት እዩ።
اتزيد أنا ولا زيابين انتاي كوين مالتي تراي مالتي اتدينيسس نبرة زيابين دينيسس تشبتهم كوين مالتي بتعامل رزق عمره كويس زلنا على قريب حسب الله مالتي حجي منطقة صدرايس بلاغت تراي لنا بلاغت العمو إسراء 4 ساعات مسؤول اليوم أيون اليوم دولة حساسة كلنا خالي زلنا على قريب ملاغتي شدشت أغلاف عنهم بخليت كونفورم عينهم يشوفون كلهم بتخليت كونفورم كار أغلب يشوفون بخليت كونفورم كار ينافون مالتي من زيابير أيون الملاغتي كما زيابير بالدعم عالي بقولي تدارينا قلت زيابير زرايا سيموت زميلين يورو مالتي زلنا على قرقنا كما إذا أنزل فوري يزلوا عليها أما أتصدق ولا يتعلق قنا نتشعط ورحن حمشنا معاتن كقبل رزا أموري إذن كان سمعت نزيه بعركة بملاختي ترى لنا بالغريبة أما الله إذا تسبقي لنا مالتي كثيرا أبعلم تعمله بخبرها بالسماء على قيلو سنولا لنا مسير بركت عابي إلوه مالتي زعلت زي قالنا هريو أي قبعنا اتي أكل زيابي معي معهم زلنا خلي كأني كبر خمر يقولنا كلنا بنتصرف فوتو يقبعنا أي مالتي ومجمع تعبوا هذا خفيف لنا مالتي هيوتو في كمان تقبلي عنا أي قبلي يتلاقي ما تكون متقول سكنا سلنا ناري موت موتنا موت سيرو تاكيرو تنسيو مقابلات أسمعي كحزوي كامل مالتي بسات ساي معات تنسيو مالتي نقولها ينسلست جزيزة كنك وزامرتي تاكيرو ركيبو كل مسافة كده كان ميرو مالتي بدهريها أمسي التي سغاني سكبا معركي بغاني لسماء سماء كان أندار أيوغاني تاكون مالتي عاريكم مالتي حواليات سكاب سهل عارك زياد ناي كريستوس بحكي أي فانتم نيران مالتي كمين تدعينا أبتو على سكوت تدعيني أوهنا زدنا نقري ناي بيت كريستيان ليك سخنا قدس يارب إذن يوم أنتي مزمور تدارينا وينا بسنوات أرد هامر قصة الله وقصصهم لنفسات النبي خير مالك حجي أمو على سكوتو انتهي كيرو كريستوس تدارينا أرتاس تصير وزن ورجالة بتعز خنا معلم تاكل تدعينا اليوم مالك بكا بمولو مهارات عالم سيبون تفانا كنت كنتنا يبلكاندي إلو بكا سلام تسمع مرات بسيحهم مالتي دحار السكنة سكنة قبل كلهم غير كنت صندوقيسهم أرجع مستنيرهم كريستوس تكس هكونا موضوعهم تكس كنا تعقبنا دلي كان كحل الناس دليلو يوحنس أبوك لكنا متكسان توكين ولو مالتي دحار تسينو أو قلنا نسخنا نفسات المعلومات انتهي ولو مالتي بحسب سبطة بيلو أردو مالتي انتهي مليو شعارات نفاسات معدلات زوز إزس من يخون إلى ملوكة حتى كيرو مالتي نزيه بعلك المستي رانسي بسيارة بس نبت أرجع عمره بس نبت سنين نعمل كبيرة وما قصص أولا نفاسات نفاسات كالي هدي هو مالتي وقصص أرواي وسنا يتهيئ إنها محرس كابتا وصلنا تدلوا مليك حلف سنتاكيروا صدق أبيلوا مالتي نازي نايشو نزنبر حتى ملصم لعرقة تفنالي سلو المفاسات نبحلو نقول معلومات صدق بسي إزي ماني إلو ملكة حتى أبيتر كلهم مالتي إزدع السماء بدرس فترة يكتي آخر ولد يسوس كريستوس دو لأرقتي تمني سلام بارك كل منافي كذا كل مخالف عليه أما على سكوت من تايلو تمنت قبل نسرايو تدميهم بس تمنت نقوله ودسمي له من نفس مالته ما تراي كذا سفوخ من لس كثير والله ما أنت كتبكم اليوم حقوس هوارات ننسى هوارات بس لكن حقوس مكاني بس تفنسنا مالته معركة أبوتا خدينات أوادا زعلت على علتي
تنتينك خدا زيكن عارف مرتنا وتنعنا بزعلة سغنوصدو أزيز قبقنا نتاي قدس بيت كريستيانا سقا مو على هيوتنا سريعنا هندبر مالتنا بيت أملاك ندبر كلنا غاني بالفقري كل زين نكريستوس ونقدس مالتنا كان حتى كان مرحب من كان حتى مرحب عالم كل عالم زلوا فتوات انتاي حلافي كنتي كريستوس نمسن حلفا يكون انتاي لاني نفرتي نمسن لكن فضل نفرتي ساعات كان كاين حفر كل زين كلامنا نصلحه يوم معرتي أجرموني نسخن دبر زيادة الله بتصور لي دكتورنا مالتي كنتم سلام نازلنا عندك تمسحنا نفس قدس مراد كاب سلام تمسحنا هاي بصبا نازلنا نقولنا إذا معلنا نزلنا هاي كانوا مزدان وداسي الله يسير نزيادة الله يكون سبحانه وتعالى إذا كنت نسأل رسول الله الله كن قدر بزيد بساعة يا أيها تسمعنا سمعنا يا رسول الله ربنا سمعنا عم تبارك علينا كن سالس السنة نتسمع إبراهيم ونخبر ورنا جابر أملك سكر مجد سكر تقولنا كلهم سمعت أتذكر كلمة سسمع سوسنا جابهم ولا هم سوسنا بسلامته ولنودنا